بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. أما بعد، ዝኸበርኩም ኣሕዋት፣ ዝኸበርክን ኣሓት ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته. كل عام وأنتم بخير. ገና ጠብዓን ረመዳን ክንደይ መዓልቲ ተሪፍዎ ኣሎ። ላኪን እግሪ መንገደይ ሎማዓንቲ ክባርኸልኩም ደልየ። ወኣብዚኣ መንገዲ ከዓ ንእሽተይ ደርደሻ ንእግሪ መንገድና ክንገብር ኢለ። እንሻላ ኩልኹም ኣብ መላእ ዓለም ትርከቡ ከመይ ኣለኹም? እንሻላ ጽቡቕ ኣለኹም? ከመይ ኣሎ እስትዕዳድኩም ንረመዳን? ስዊድን ከዓ ኣብ ዊንተር፣ ኣብ ክረምቲ፣ ኣብቲ ጸልማት ስለ ቢለኩም ዝነበርኩ፣ ሕጂ ከዓ ጸሓይ ከሎ፣ ኣብ ጸሓይ ከዓ ክርእየኩም ከመይ ከም ዘሎ ኢለ እየ። ስብሓንላህ፣ ናይ ጸሓይ ከዓ ጠብዓን ትፈልጡ ኢኹም። ንሕና ብጣዕሚ መሓባ ዘለና ምስ ጸሓይ ስለ ደይንረኽባ። ብጣዕሚ ኢና ጸሓይ ክትመጽእ ከለና ከምዚ ከም ገለ ዓይነት ኢና ንኸውን። በቃ ድድሕሪ ጸሓይ ክንጓየ ንውዕል። ግን ሓደ ሓደ ግዜ እዚ ናይ ስዊድን ወይዘር ከዓ ተቐያያራ እዩ። ኣብ መዓልትስ ኩሉ ዓይነት ወይዘር እዩ ዝውዕል። ያኒ ንግሆ ቁሪ ይኸውን፣ ደሓር ቁርብትለይ ጸሓይ ሙቐት ጽቡቕ ይኸውን፣ ጽንሕ ኢሉ ከዓ ንፋስ ይኸውን፣ ጽንሕ ኢሉ ከዓ ማይ ይወቅዕ። ላኪን ማዕ ዛሊክ ኣልሓምዱሊላህ ዓላ ኩሊ ሓል፣ ኣላሁመ ላ ሸክዋ። ያኒ ሕጂ ግን ጽቡቕ ከም ዘሎ ሎማዓንቲ እየ ከርእየኩም ደልየ። እስከ መንገዲ እንዳረኣናዮ ጸሓይ እውን ከም ዘሎ ክሓብረኩም ደልየ። ኣባና ከዓ ረኣይዎ እቲ እንቅስቃሴ ኖርማል እዩ ዘሎ። ከምዚ ካልእ ዓዲ ተዓጸወ ኣይኮነን። ኩሉ እቲ መንገዲ፣ እቲ፣ ዓፍወን፣ ዛሕማ ናይ መካይን ረኣይዎ፣ እቲ ኖርማል ላይፍ እዩ ዘሎ ዳርጋ ማለት እዩ ክበሃል ይኽእል ኣብ ስዊድን። ብሕልፊ ሕጂ ከዓ ብጸሓይ ከዓ ሰብ እንዳረኣየ ጸሓይ እዚ ፍጹም ኣይገድፎን እዩ። ከምዚ እዩ ዘሎ። ሕጂ ከዓ ጠብዓን ናይ ስራሕ ንወፀሉ ግዜ ሰዓት ስለ ዝኾነ እቲ ዛሕማ ብዙሕ እዩ ዝበዝሕ። እስከ ማሻኣላህ ኣለኹም። ኣነ እኮ ስቕ ኢለ ኣትየ ከይነገርኩኹም፣ ለኣኑ ንእግሪ መንገደይ በቲ ነቲ ናይ ረመዳን መብሩክ ክብለኩም። ደሓር ከዓ ኣለኒ ተዕሽሞ ፕሮግራም። ብቐዳማይ እውን ነጊረኩም ነይረ ኣትየ ከለኹ ብዛዕባ ናይ ኢፍጣር ሳኢም ክንገብር ኢና እሞ ንጽባሕ እንሻኣላህ ንዕኡ ከዓ ከዘጋጀወኩም ኢለ እየ። ይረኣይ ደሎ? ጽቡቕ ይረኣይ ኣሎ? ኣለኹም ኩልኹም ኣብ ዛሕማ እዚ ከዓ ክንጥቀመሉ። ስለዚ ከመይ ኣለኹም ኩልኹም? ማሻኣላህ ኣቲኹም ዘለኹም፣ ከመይ እስትዕዳድኩም ንረመዳን? ከመይ ይስምዓኩም ኣሎ? ጠብዓን ናይ ሎሚ ዓመት ረመዳን ስፔሻል እዩ ክኸውን። ቢማ ኢኑ ተራዊሕ መሳጊድ የለን። ፈጠብዓን ስብሓንላህ ኩላትና ኣብ ውሽጥና ሓዘን እንዳተሰማዓና፣ ላኪን ቀደረ ላሁ ማ ሻአ ፈዓል እዩ ዘብል። ምኽንያቱ ኩሉ ለዓሉ ኸይር ክንብል ኣለና። ናይ ረቢ ሓሳብ ስለ ዝኾነ፣ ካብቲ ናይ ኣምሪ ረቢ ኣየውፅኣና። ወብኸመይ መልክዕ ከዓ ክንጥቀመሉ ንኽእል እዚ ኩነታት እዚ ዘሎ፣ እስጋብ ሕጂ ከምኡ ኢልና እንዳተዛረብና እንዳዕለልና ኢና ንመፅእ ነርና። ያኒ ንዓና መስላሓ ዝጠቕመና፣ ነቲ ኣኼራና ዝጠቕመና ኩሉ ግዜ። ጠብዓን ወዲ ሰብ ኩሉ ግዜ ንኣኼራ ነልዕል፣ ላኪን ማ ማዕናቱ ዛሊክ እኑ ሓደ ሰብ ሕጉስ ኮይኑ ክነብር ኣይክእልን እዩ ኣብ ኣዱንያ። ያኒ ብልዓክስ፣ ያኒ ሓደ ሙእሚን ብኩሉ ነገራቱ ሕጉስ ክኸውን ኣለዎ። ያኒ ወላ በቲ ሽግራት እንዳሃለወ፣ ስብሓንላህ፣ ይዕበ ይንኣስ ማለት እዩ። ብዙሕ ነገር ጸገማት የጋጥመካ እዩ ኣብ ህይወትካ። እንኳን ደ ሕጂ እዚ ናይ ዓለማዊ ናይ ኩላትና ጸገም ሓደ ዘሎ ማለት እዩ። ወላ ብውልቀ ከማን ብዙሕ ነገር ሽግር የጋጥመካ እንድዩ። ላኪን ምስኡ ምዚ ኩሉ እንዳሃለወ ግን ክንርስዕ የብልናን። ተሓጒስና ክንነብር ከዓ በቲ ዘለና። ኣልሓምዱሊላህ ዓላ ኩሊ ሓል። ይዕበ ይንኣስ እቲ ዘጋጥመና ዓቢ ሽግር መፍትሒ መጠረሽትኡ ከም ዘለዎ ረብል ዓለሚን ከም ዘምጽእ ክንርስዕ የብልናን። ኩሉ ብኢድ ረቢ እዩ። كل شيء بيد الله، قل لن يصيبنا إلا ما كتب الله لنا። ኸይር ይኹን ሸሪ ይኹን من الله تعالى ኢልና ስለ ንኣምን፣ ነዚ ብኸመይ ጌርና ኣብዚ ዱንያ፣ ያዕኒ፣ ቀናዓ ዘለና፣ ሕጉሳት ኮይንና ክንነብር ኣለና። ደሓር ከኣ፣ ያዕኒ፣ ብዙሕ ግዜ፣ ያዕኒ፣ ክንሪኦ እንከለና ከኣ ኣብ ህይወትና ብዙሕ ሓደ ሓደ ሽግራት፣ ዘይተኣለየ ሽግራት ኣሎ ኣብ ህይወትና። መብዛሕትኡ ግዜ ሽግር ከጋጥም እንከሎ ክንዲ ንፈትሖ ወይ ድማ ክንዲ ገደብ ንገብረሉ ወይ ድማ ንዕኡ ከነልግሶ ክንዲ ንገብር ከይተረደአና፣ ያዕኒ፣ ኣብኡ ናብኡ ስቕ ኢልካ ይውሰኽ፣ ይቕጽል። لذلك እዚ ሕጂ ናይ ረመዳን ንባዕሉ ዓቢ መሓጣ እዩ፣ ያዕኒ፣ ከምዚ ዓቢ ሙናሰባ እዩ። ንኩሉ ነገር ክንሓስበሉ ኮፍ ኢልና ማለት እዩ። ሓደ ሓደ ግዜ ሰራሐተን ነቲ ዘየድልየና፣ ነቲ ዘሸግረና ወይ ነቲ ጸገማት ዘምጸአልና ኣብ ህይወትና ብዙሕ ነገራት ክንኣልዮ ክንክእል ኣለና። ምኽንያቱ፣ ያዕኒ፣ ሓደ ሓደ ግዜ ልክዕ እቲ ሰብ ንብዙሕ ነገር ብሕልፊ ማለት እዩ፣ ንሊላህ ኢልካ ትገብሮ ነገራት ብዙሕ ኣሎ፣ ኣብ ረቢ ክረኽቦ ኢልካ ብዙሕ ነገራት ትገብሮ ኣሎ። ላኪን፣ ያዕኒ፣ ምስዚ ናይ ረመዳን እዚ ክመጽእ ከሎ ክትሪኦ ከለኻ ብዙሕ ነገራት ከኣ ኣሎ፣ ያዕኒ፣ ከይተኣለየ ዝሓልፍ ማለት እዩ። ሕጂ እዚ ሙናሰባ እዚ ረመዳን እዚ ኣዳቂቕና ህይወትና ርኢና እንታይ እዩ ዘድልየኒ፣ እንታይ እዩ ዘየድልየኒ፣ ኣነ ከ እንታይ እዩ ክቕየር ዘለኒ፣ እቲ ከባቢየይ ከ መን እዩ ክቕየር ዘለዎ፣ እንታይ እዩ ክገብር ዘለዎ፣ እዚታት ኢልና፣ ያዕኒ፣ ከምዚ ናይ ሬፍሌክሽን ግዜ እዩ። ያዕኒ፣ ሙናሰባ ናይ ረመዳን ሲ፣ ወርሒ ረመዳን ብምሉኡ ረብል ዓለሚን ነቲ ዘንብና ክነቃልለሉን ነቲ ህይወትና ከኣኒ ሓድሽ ተቕይር ክንገብረሉ፣ ያዕኒ፣ ካብ ዝሓለፈ ዓመት ሲ ዝሓሸ ክኸውን። ንሕና እዚ እዩ ንዓና ዓቢ ነገር ማለት እዩ። ረመዳን እዩ ዓቢና፣ ክልተ ዒድ እየን ዘለዋና፣ ዒድ ኣልፍጥር፣ ዒድ ኣልኣድሓ ካሊእ የብልናን ነኽብሮ ማለት እዩ። ከምዚ ሕቶ ዝመጸኒ ብመዓስ፣ ሕቶ ዝመጸኒ መሰለን እዚ ናይ መውሊድ ረሱል ሰለላሁ ዐለይሂ ወሰለም ዝብል ሕቶ ነይሩ። ጠብዓን ኩላትና ንፈልጥ ኢና ሕጂ ብዚ እዋን እዚ ንምኽባር ናይ መውሊድ ረሱል ሰለላሁ ዐለይሂ ወሰለም ቢድዓ ምዃኑ ማለት ኢና፣ ኩላትና ንፈልጥ ኢና። ፈንሕና ነዚታት ንኣብነት ብኸመይ ጌርና ነቲ ንፈትዎ ረሱል ሰለላሁ ዐለይሂ ወሰለም ነኽብሮ፣ ብኸመይ መልክዕ ጌርና ንሕና ናሃቱ ተኸተልቲ ኮይንና እቲ ሱና ንሱ ዝፈትዎ ክነተግብር ደኣ ክንጽዕር ኣለና እምበር፣ በቲ ሸርዒ ዘይፈቐዶ፣ በቲ ረቢ ዘይፈትዎ መንገዲ ክነኸብር የብልናን ማለት እዩ። ረመዳን መሓጣ ማለት እዩ። መሓጣ ማለት ከምዚ ስቴሽን ማለት እዩ። ዓቢ ስቴሽን ኣብ ዓመት ሓደ ግዜ ዝመጽእ ማለት እዩ። ረቢ ዝሃቦ ዝዓደሎ ሕጂ እዚ ዓመት እዚ ክጾሞ እዩ። እቲ ዝሞተ ከኣ ረቢ ይርሓመሎም፣ ረቢ ንጀና ይበሎም፣ ረብል ዓለሚን ከኣ ይቀበሎም። ኩሉ ኣስላማይ ሓውና ማለት እዩ፣ ቀረባና ርሑቕና ዝኾነ ይኹን ማለት እዩ። ንሕና ከኣ ረብል ዓለሚን ናሃቱ ጸወምትን ከምቲ ዝግብኣናን ክንገብርን የብቅዓና። ኣብዚ ሓደ ክልተ መዓልቲ ተሪፉ ዘሎ ማለት እዩ። ጅምዓት ክኸውን ይኽእል ወይ ቀዳም ክኸውን ይኽእል እንዳተባሃለ እዩ። ሓሙስ እውን ሰሚዕና ኣለና ኣብ ገሊኡ ዓድታት፣ በስ ኣላሁ ኣዕለም፣ ገና ስጋብቲ ዝውዕል ክንፈልጥ ኣይንኽእልን ማለት እዩ። ፈረመዳን፣ ያዕኒ፣ ኣብ ዚክራያት ኣብ ህይወትና ከኣኒ ብዙሕ ነገር እዩ ዝገድፍ። ያዕኒ፣ ቆልዑት ኮይና፣ ኣነ ረመዳን ቆልዑት ኮይና ይዝከረኒ። ጠብዓን ንቆልዑት ከኣ ሕጂ በርዱ እዚ፣ ያዕኒ፣ ሓደ ካብቲ ተሽጂዕ ክትገብሩሎም ወለዲ ዝግብኣኩም፣ መሰለን ፍርቂ መዓልቲ ክጸውም ክእለት ዘይብሉ ቆልዓ ክነግድዶም ከም ዘይብልና፣ ክነፍትዎም ከም ዘለና። ንሕና ይዝከረኒ ቆልዑት ከለና ብጣዕሚ ኢና ንደሊ ነርና። ብልዓክስ ክንጸውም ምሉእ መዓልቲ ንደሊ፣ ግን ወለድና ይኣብዩና ነይሮም ማለት እዩ። ምንታይ? መታን፣ ያዕኒ ብእዋኑ ከይስልችወና፣ ነዊሑ መዓልቲ ከይንጸልኦ ማለት እዩ። ሕጂ ፍርቂ መዓልቲ የጽሙና፣ ፍርቂ መዓልቲ ከኣ ነፍጥር ማለት እዩ። ብኸምዚ እንዳገበርና ድሓር ኣብዚ ረመዳን እዚ ከኣ ሙናሰባ ብሕልፊ ኣንቱም ኣብ ገዛ ዘለኹም ዘይትወጹ፣ ስራሕ ዘይትኸዱ፣ ንሕና እኳ ኣይተኸልከልናን። ስጋብ ሕጂ ኖርማል ኢና ንነብር ዘለና፣ ንወጽእ ስራሕና ንኸይድ፣ ኣይዓጸውናን። ወላ ቤት ትምህርቲ ወላ ኩሉ ኣይተዓጸወን። ወላ እኳ ብዙሓት ቆልዑት ተተረፉ ምስ ወለዶም ኣብ ገዝኦም፣ ግን ኣይተኸልከልናን ከምዚ ናይ ካልእ ዓድታት ማለት እዩ። ፈስኻትኩም ኣብ ገዛ ግዴታ ዘለኹም ሰባት ሕጂ ሙናሰባ፣ ዓቢ ሙናሰባ እዩ። ብሕልፊ እቲ ወላዲ፣ እቲ ኣቦ ኩሉ ግዜ መጥራዕቲ ካብ ነቦ እዩ ዝመጽእ። እተን ኣዴታት እንታይ እየን ዝጠርዓ? ኣቦታት ሲ ንሹም ኣለዉ ኣብቲ ገዛና፣ ንሹም ኣብ ህይወትና ኣለዉ፣ ኣብ ህይወት ደቆም ኣለዉ፣ ግን ኣክቲቫት ኣይኮኑን። ያዕኒ እንታይ የድልዮም ደቅና፣ እንታይ ክንገብረሎም፣ እንታይ ክነምህሮም ማለት፣ ሕጂ ብሓፈሽኡ ኩሉ ኣቦ ከምኡ እዩ ማለት ዘይኮነ፣ ብዙሓት ኣቦታት ግን ግዲ ዘይብሎም፣ ያዕኒ ዘይግደሱ ማለት፣ ኣገዳስነት ናይቲ ናቶም ሮል ናቶም፣ ናይቲ ሓላፍነት ናቶም ዘይፈልጡ ኣቦታት መሊኦም እዮም፣ መሊኦም። እዚኦም ኣቦታት እዚኣቶም ከዓኒ ወላሂ፣ ያዕኒ ኣነ ከምኡ ዘጋጠሞ ሰብ ዝሓከየለይ፣ ኩላትና፣ ያዕኒ ጥራይ ዘይኮነ፣ ንሕና ኩላትና ኣቦታትና ኣብ ህይወትና ኣክቲቭ ዘይነበሩ ኩላትና ንፈልጥ ኢና ስጋብ ክንደይናይ ከም ዘሕዝነካ። ምኽንያቱ ብሕልፊ ኣዋልድ ኮይነን ኣቦአን፣ ያዕኒ ዓቢ ግደ ክጻወት ክኽእል ከም ዘለዎ፣ ብዙሕ ነገር ከምህረን ብዛዕባ ወዲ ተባዕታይ፣ መናእሰይ ሸባብ እንድሕር ኮይነን፣ ኣቦአን ኣክቲቭ እንድሕር ኮይኑ፣ እሱ እዩ ክምህረን ዝኽእል። ወዲ ተባዕታይ ከመይ ጌራ ክትሓስብ ኣለዋ፣ ከመይ ጌራ ንመጻኢ ክትከውን ኣለዋ። ኣቦሲ መጀመርታ ሰብኣይ ንጓል ኣንስተይቲ ኣቦን ኣቦታታን፣ ኣቦኣን ኣሕዋታን እዮም። ኣሕዋታ፣ ሓውቦታታ፣ እቶም ደቂ ተባዕትዮ ኣብቲ ፋሚሊ ማለት እዮም። ንሳቶም ዓቢ ግደ እዮም ዝጻወቱ፣ ነቲ ናይ መጻኢ ላይፋ ማለት እዩ። ሰብኣይ እቲ ናሃታ ርእይቶ ብወዲ ተባዕታይስ ከመይ ከም ዝኸውን ዘግብርዎ ንሳቶም እዮም። ኣብነት ሕጂ ንፉዓት ኣሕዋት እንድሕር ኣለዮምኻ፣ ኣክቲቫት ዝኾኑ ንፉዓት እንድሕር ኣለዉ ኮይኖም፣ እንታይ እዩ ዝመስላ? ሕጂ ኩሉ ወላ እቲ ዝመጽእ ዘሎ ሰብኣይ ትምርዖ እውን ልክዕ ከም ኣሕዋታ እዩ ዝመስላ። እንድሕር ኣሕዋታ ሰነፋት ኮይኖም ከዓኒ ከምኡ፣ ኩሉ ሰብኣይ ከምኡ ክመስላ። ኣኑ ምኽንያቱ ትፈልጦ ነገር የላን፣ ናይ ካልእ ሰብኣይ፣ ናይ ካልእ ሓዳር ስለ ዘይትፈልጥ ማለት እዩ። ከምኡ ክመስላ ይኽእል እዩ። ሕጂ ሲ እቲ ኣቦ፣ እቲ ወላዲ፣ ወላ ነቶም ኣወዳት ዓቢ ወሳኒ እዩ፣ ኣርኣያ እዩ ዝኾኖም፣ ወላ ነተን ኣዋልድ እውን ኣገዳሲ እዩ። ስለዚ ኣብ ገዛኹም ኮንኩም ሕጂ በትኽእሎ ማለት እዩ። ቁርኣን ክቐርእ እንድሕር ሎሚ ማሻኣላህ ሳላ ቴክኖሎጂ፣ ሳላ ኢንተርኔት፣ ሳላ ገለ፣ ያዕኒ ይኣክል እዩ። ምስ ውሉድካ ኮንካ ከፊትካ፣ እዚኣ ቁርኣን እዚኣ ከምዚኣ ተቐራ፣ እዚኣ ዕልሚ እዚኣ እስከ ብሓንሳእ ንስማዓያ፣ በቲ ቋንቋ ትኽእልዎ ማለት እዩ። ኣብ ዓዲ እንግሊዝ ተኾንኩም ብእንግሊዝ ቀለኩም፣ ኣብ ስዊድን ተኾንኩም ብስዊድን፣ ኣብ ኣሜሪካ ተኾንኩም ብእንግሊዝ፣ እንድሕር ኣብ ዓዲ ዓረብ ኮንኩም ብዓረብኛ ድዩ ብትግርኛ ድዩ፣ ኣልሙሂም በቲ ክእለትካ። ኣልሙሂም ያዕኒ ስጋብ እቶም ቆልዑት ሲ ኩሉ ግዜ ይብል እየ ኣነ፣ እቶም ቆልዑት ስጋብ ዝግረሙ፣ ማሻኣላህ ኣቦና ከም ዝተቐይሩ፣ ከምዚ ኣክቲቭ ኮይኑ ብዛዕባና ይሓስብ፣ ብዛዕባና ይጭነቕ፣ ማሻኣላህ ስጋብ ዝብሉ ንኽተግብርዎም ትፍትኑ ማለት ኢኹም። ሕጂ ኸኣ እንድሕር ኣብ ገዛ ተዓጺኻ ኣለኻ ኮንካ ድማ ኣብዛ ረመዳን እዚኣ ብዙሕ መሻክል ክመጽእ እውን ይኽእል እዩ። በዚ ኣብዚ ኢፍጣር ግዜ ይኹን፣ ሕጂ ወዲ ተባዕታይ እኳ ኣብ ደገ ይውዕል ነይሩ። ርኢኹም ኢኹም ኣብ ሙሉእ ዓለም ብዚ ሰበብ ናይ ኣብ ገዛ ኮፍ ዝበሎ ወዲ ተባዕታይ፣ ብሓደ ኩላ ቆልዓ ሰበይቲ ብሓደ ምዃኖም፣ እዚ ዘይበሃል ቫይለንስ እዩ ተላዒሉ። ያዕኒ እዚ ቮልድ ይበሃል ብስዊድን፣ ወይ ድማ ከምዚ ማህረምቲ በቃ ኣብቲ ገዛሲ ቫይለንስ ተላዒሉ። በቃ ሽግር፣ በቃ እቲ ወዲ ተባዕታይ ነታ ሰበይቲ ይሃርማ፣ ወላ እታ ሰበይቲ እውን ትሃርም ትህሉ ትኽእል እያ። ኣብዚ እዋን እዚ ሰብኡት ኣይኮኑን ጥራይ ዝሃርሙ፣ ሓቂ ክንዛረብ እንድሕር ኮይንና። ድሓር ከኣ እታ ጓል ኣንስተይቲ፣ ደቂ ኣንስትዮ ከኣ ንሕና ሙስተፊዚን ኢና። ነቲ ወዲ ተባዕታይ ኣብ እስቲፍዛዝ ተብጽሖ፣ እዚ ኣይገበርካን። ኣብቲ ጭንቀቶም ሲ ደቂ ተባዕትዮ ከኣ መብዛሕትኡ ግዜ ጭንቀት ኣይክእሉን እዮም፣ ኣይሕመሉን እዮም። ያዕኒ ጓል ኣንስተይቲ እያ ትሕመል። ብዙሕ ሰብኣይ ኣሎ ንፉዕ ሰብረኛ ዝኾነ ዝኽእል፣ ላኪን ንሳቶም ውሑዳት እዮም። መብዛሕትኡ እዋን ብደቅና ዋላ ብዝኾነ ተርኢናዮ፣ እቲ ወዲ ተባዕታይ ጭንቀት ኣይክእልን እዩ፣ ኣይሕመልን እዩ፣ ጭንቀት ኣይፈቱን እዩ። ስለዚ እታ ጓል ኣንስተይቲ ከማናይ ኣብዚ ሽግር እዚ ከዓ በርዶ ሓኪማ ክትከውን ኣለዋ። ዝጸንሕ መሻክል፣ ዲስካስ ዝግበር መሻክል እንድሕር ኣሎ ኮይኑ፣ ስጋብ እቲ ኩነታት ዘሎ ሕጂ፣ ሕማቕ ኩነታት ዘሎ፣ ንኩሉ ሰብ ጭንቀት ዝገበረሉ፣ ንኩሉ ሰብ ፕሬስ ዝገበረሉ፣ እቲ ወዲ ተባዕታይ ከማን ሕጂ ኣብ ገዝኡ ኮፍ ኢሉ ስራሕ ክህልዎ ድዩ፣ ስራሕ ክስእን ድዩ ኣይፍለጥን። በርዱ ዋላ እታ ጓል ኣንስተይቲ ትሰርሕ ከማን፣ ሕጂስ ኣብ ክንደይ ካልእ ሃለውለውለው ዓለም እዮም እትዮሞ ዘለዉ። ረቢ ባዕሉ ይሰልመና፣ ረቢ ባዕሉ ካብዚ ሽግር እዚ ሰብ የውፃእዮ እምበር፣ ዘይሓሰቦ ኣብ ክንደይ ነገራት እትዮሞ ማለት እዩ። ጠብዓን ብፍዕሊ ፋዕል ድዩ፣ ምስቲ ናይ ረቢ ባላእ ድዩ፣ ኩሉ ሙሉ ተሓዋዊሱ ማለት እዩ። እቲ ሓቂቃ ዝኾነ መልሲ ሲ ብጀካ ረቢ ካልእ ዝፈልጦ የለን። ለኣኑ ብዙሕ ቲዮሪታት ኣሎ፣ ብዙሕ ዘረባ ኣሎ፣ ብዙሕ ነገር ኣሎ፣ ፍሉጥ ኣይኮነን። ያዕኒ ማ ማዕሩፍ ኣየናይ እቲ ሓቂ፣ ኣየናይ እዚ ሓቂ ማለት እዩ። ፈብታሊ ኣብዚ እዋን እዚ ክንከኣኣል ኣለና ማለት እዩ። ብሓፂሩ ሰብሪ ክንገብር ኣለና። ኣነ ያዕኒ ንዓኻትኩም ምናልባት ኣነ ሰብሪ ዘይገብሮ ዘይኽእሎ ነገራት ክህልወኒ ይኽእል እዩ። ላኪን እቲ ካልእ ሰብ ግበሩ፣ ሰብሪ ግበሩ፣ ተኸኣኣሉ ኢለ እንድሕር ክኢሉ ዓቢ ንዕማ እዩ። ንምንታይ? ኣሎ ኩላህና ነናህና ኩነታት ኣለና። ኣነ ናይ ባዕለይ ኩነታት ኣለ፣ ንስኻትኩም ግን ብተኸኣለ፣ ያዕኒ ብቀድረ ልኢምካን ብሕልፊ ኣናእሽተይ ቆልዑት ኣብ ገዛ ዘለውኹም ማለት እዮም። ንሕና፣ ቆልዑት ኣናእሽተይ ዘይብልካ ኣብ ገዛ ደሓን እዩ። ላኪን ቆልዑት ዝሰምዑን ዝሪኡን ዝዕዘቡን ዘለኩም ኩነታት ግን ብጣዕሚ ክትጥንቀቑ ኣለኩም። ለኣኑ እዞም ቆልዑ እዚኦም ብጣዕሚ እዮም ተእሲር ዝገብረሎም፣ ብጣዕሚ እዮም ጽልዋ ዝገብረሎም፣ ንመጻኢ ግዜ ብጣዕሚ ጽልዋ ይገብረሎም ናብ ህይወቶም። ወላ እቶም ኣሕዋት ድዮም ባእሲ ኣብ ሰብኣይን ሰበይትን ክሪኡ ከለዉ ኩሉ ግዜ ዓለም ብባእሲ ጥራይ ትሓልፍ ይመስሎም ሓደ። ካልኣይ ከኣ ንመጻኢ ንሓዳር ንኽገብሩ ከማነይ ንናብራ ክንገብሩ ወላሂ ያዕኒ ተስፋ ኣይውህቦም። ምኽንያቱ እንታይ እሞ ክገብረልና እዚ እንዳረኣና፣ ባእሲ ኩሉ ግዜ እንዳረኣናሲ እንታይ እዩ ክገብረልና ንሕና ሓዳር ንመጻኢ እውን ኢሎም ዝበጽሕሉ ኩነታት ክበጽሑ ይኽእሉ እዮም። ስለዚ፣ ናይዚ ዓዲ ወይዘር ዝገርመኩም፣ ከምዚ ማእኸላይ ዝበሃል ነገር የለን፣ ኩሉ ወዮ እዩ። ጸሓይ ተኾይኑ ብጣዕሚ መሪር እዩ፣ ቁሪ ተኾይኑ ኣልሓምዱሊላህ ዓላ ኩሉ ሓል። ላኪን እቲ ጸሓይ ይጥዕማ ዓላ ኩሉ ሓል፣ ረቢ ጸሓይ ኣየስእነና። እዛ ዘላ፣ ሳመር ጸሓይ ጽቡቕ እንድሕር ኮይና ሓሊፋትልና፣ ብጣዕሚ ጽቡቕ እዩ ማለት እዩ። ሕጂ ሲ፣ ንሕና እንታይ ኢና ክንገብር ዘለና? ብተኸኣለ መጠን እዚ ረመዳን ኣብ ኸይሪ ነገር ክንጥቀመሉ፣ ኸይሪ ነገር ክንሓፍሰሉ፣ ተኸባቢርና፣ ተኸኣኢልና፣ ሰብሪ ጌርና። ለኣኑ ኣስለን እቲ ጾም ንባዕሉ እቲ፣ ካብ መግቢ፣ ካብ ማይ ምስታይ፣ ካብ ኩሉ ንኹላትና ተፈላለየ ነገር እዩ ዘውዕለልና ኣሎ። ጾም ዝለመደ ደሓን እዩ። ጾም ዘይለመደ ከዓኒ ኣብዚ የንጸርጽሮ፣ ጥሜት ዘይክእል ሰብ ኣሎ። ያዕኒ ተፈላለየ እንታይ ሽም ዝህብ ማለት ተፈላለየ መፍዑል ዝገብር ናብ ሰብ ማለት እዩ። ስለዚ፣ ብተኸኣለ መጠን ንሕና እቲ ረመዳንና ንኸይባላሸወና፣ ምኽንያቱ ኣብቲ ረመዳን ኣብቲ ጾምና እንዳሃለና እንድሕር፣ ሕማቕ ነገራት ንገብረሉ ኮይንና፣ ንኣብነት ሰብኣይ ዝጻረፍ ተኾይኑ፣ ሰበይቲ እውን፣ ንዕቐት ተርእዮ እንድሕር ኮይና፣ ያዕኒ፣ ሓታ እቲ ረብል ዓለሚን ክቐበለና ሲ፣ ያዕኒ ረመዳን ብዘይ ረፈት ወላ ፍሱቕ፣ ያዕኒ ሕማቕ ዘይብሉ፣ ያዕኒ ሕማቕ ዘረባ ዘይብሉ፣ ፋሕሻ ዘይብሉ፣ ያዕኒ ምኽንያቱ እቲ ምጻም ካብ ከብድኻ ጾም ምጥማይ ኣይኮነን እቲ ሃደፍ ናይ ረመዳን። ያዕኒ ዓቢ ቤት ትምህርቲ እዩ። ረመዳን ማለት ዓቢ ትምህርቲ እዩ። ቀንዲ ዘምህረካ ከኣ እቲ ትዕግስቲ፣ እቲ ሰብሪ ምግባር ማለት እዩ። ነዚ ሰብሪ እዚ ምግባር ከኣ እንታይ እዩ ዘድልየና? ብልዒ ገዲፍካዮ ጥራይ ዘይኮነ፣ በቃ ዓቢ፣ ዓቢ ትዕግስቲ፣ ያዕኒ መንፈሳዊ ወይ ድማ፣ ሩሕየን የድልየና ማለት እዩ። እዚ ረመዳን እዚ ሲ ኣነ ሲ ከመይ ዓይነት ሰብ ክኸውን ኣለኒ ኢልና ኩላትና ክነቕምጦ ኣለና ማለት እዩ። ለኣኑ ከምቲ ካልእ ግዜ ከም ድላይካ ትጻረፍ፣ ከም ድላይካ ትዛረብ፣ ከም ድላይካ፣ እንታይ ሽሙ ትገብር እንድሕር ኮንካ፣ ያዊ ነቲ ጾም ሲ ማዕንኡ ተጥፍአሉ ኣለኻ ማለት እዩ። ያዕኒ ይፈስድ ኣሎ ማለት እዩ። ለኣኑ እቲ ጾም ጥራይ ረብል ዓለሚን ኢሉ እዩ። ኣነ እንታይ ይገብረለይ ንዓይ? ንስኻትኩም፣ መግቢ ጥራይ ገዲፍኩም ወይ ማይ ምስታይ ገዲፍኩም፣ እሱ ይኮነን ንዓይ ቀንዲ እቲ ትርጉም ዘለዎ እዩ ረብል ዓለሚን። እቲ ቀንዲ ኣብዚ እዋን እዚ ንሕና ከመይ ጌርና ኣብቲ ጾም፣ ኣብቲ ረመዳን ሲ፣ ኣወለን እቲ፣ እንታይ እዩ ዝበሃል ኣሎ? ከምዚ፣ ናህና ሽግር ጥራይ ዘይኮነሲ፣ ኣወለን ሓደ ካብኡ ካብ ዝብለኩም ዘለኹ ሕጂ፣ ነቲ ናይ ኢፍጣር ሳኢም ክንገብር ኢና ዝብለኩም ዘለኹ፣ ሓደ ካብኡ እንታይ እዩ? ንሕናሲ ነብስና ጥራይ ኮና ክንሓስብሲ፣ ካብኡ ሓሊፍናስ ናብ ካልእ ከኣ ክንሓስብ። ነቲ ስእነት ዘለዎ ሓውና፣ ነቲ ድኻ፣ ነቲ ማይ ክሰቲ፣ ኣፍጢም ማይ ሰትዩ መግቢ ዘይረኽበሉ፣ ክንደይ ኣስላማይ ዘሎ ሓውና፣ ንዕኡ፣ ያዕኒ፣ ካብ ነብስና ሓሊፍናሲ እንደገና ናብ ካልእ ክንሓልፍ ከለና፣ እዚ እዩ እቲ ናይ ረመዳን ማዕና ዝህብ ማለት እዩ። ካብ ገንዘብና፣ ካብ ግዜና፣ ካብ ኩሉ ነገር ማለት እዩ። ለኣኑ፣ ረሱል ዓለይሂ ሰለም እንታይ ኢሉ? "መን ለም የህተም ቢኣምሪ ልሙስሊሚን ፈለይሰ ሚንሁም።" ያዕኒ በቲ እስላማይ ሓውኻ ዘይትጨነቐሉ፣ ዘይትግደሰሉ፣ ክንደይ ንሕና ወላሂ ረቢ ዓፉ ይበለና፣ ንሕና ንባዕልና ክንደይ ነገር እንዳሃለወና፣ ንክንደይ ሰብ ክንሕግዝ እንዳኸኣልና፣ ብዙሕ ነገር ክንገብር እንዳኸኣልና፣ ከይገበርናዮ ነሕልፎ ግዜ ብዙሕ እዩ ማለት እዩ። ፈቢታሊ እዚታት ንባዕሉ ዓቢ ግደ ኣለዎ። ነቲ ረመዳን፣ ነቲ ንጸሞ፣ ነቲ ረብል ዓለሚን ንያና ንገብሮ ማለት እዩ፣ ተወሳኺ ይበዝሐና ንሱ። ምክንያቱ እሱ እዩ እቲ ሃደፍ። እቲ ሃደፍ እንታይ እዩ? እኑ ኣላህ ስብሓን ወተዓላ ኣብዛ ወርሒ እዚኣ፣ ኣብዛ ሩክን እዚኣ፣ ራብዐይቲ ሩክን ጌርና፣ ረቢ ተቐቢልዎ፣ መቕቡል ኢሉና ንዓና። ካልኣይ ከኣ እቲ ካልእ ኣስላማይ ሓውና ዘሎ ከኣ ተደጊፉ፣ ደጊፍናዮ ከኣ ጌርናልካ ከይበልና፣ እቲ ንገብሮ ድማ ከየፍረስና ማለት እዩ። ንምንታይ? እንድሕር ጌረልካ መን ወኣዛ ትገብሮ ተኾንካ፣ ያዕኒ ብጀምዕያ ድዩ፣ በዚ ማሕበር ድዩ፣ ብቤተሰብ ዘለዉ ትልእኾ ዲኻ፣ ብገለ፣ ብኩሉ፣ ንኩሉ ክንገብር ንኽእል ኢና። ለኣኑ ብዙሕ ኣይኮነን፣ ብሕልፊ ወጻኢ ዘሎ ማለት እዩ። ብሕልፊ ክእለት ዘለዎ ሰብ፣ ነቲ ዘይክእለት ዘይብሉ ሲ፣ እቲ ምዝካርና ንባዕሉ፣ እቲ ሓውና ተኸፊእዎ ኣሎ፣ ሸጊርዎ ኢልና ምዝካርና ቀሊል ነገር ኣይኮነን ማለት እዩ። ዓቢ ነገር እዩ። ሓደ እዚ ማለት እዩ። ኣብቲ ናፍትን እንድየ ዝእትወኩም ዘለኹ ደርደሻ ስለ ዝኾነ፣ ከመይ እዩ እቲ ነፍስያ ናሃትኩም ሲ ከመይ እስትዕዳድ ኣለኩም? እንታይ ከ ፈረስተን ከኣ ብስዊድን ቋንቋ ክዛረበኩም ኢለ። እንታይ ከለኩም ድልየት ኣብዚ ረመዳን ሲ ብዛዕባ እንታይ መውዱዕ ያዕኒ ኩልኹም ተኸታተልተይ ባረከላሁ ፊኩም ጀዛኩሙላህ ኸይር። ብጣዕሚ እየ ዘኽብረኩም፣ ብጣዕሚ እየ ዝፈትወኩም። ዱዓ ግበሩለይ፣ ኣይንረሳሳዕ። ጠብዓን ብዛት ኣብዚ ወርሒ እዚ ኩላትና፣ ጀዛኩሙላህ ኸይረን። እንታይ መዋዲዕ ክተልዕሉ ትደልዩ? ንኣብነት ጠብዓን እዚ ሒዝናዮ ዘለና መዋዲዕ ኣሎ እንድዮ፣ ክንቅጽሎ ኢና እንሻኣላህ ድሕሪ ረመዳን እውን። ግን ኣብ ረመዳን ከኣ ስፐሻሊ እንታይ መውዱዕ፣ ብዛዕባ ምንታይ መውዱዕ ክነልዕል ትደልዩ? እንድሕር ያዕኒ ረቕባ ወይ ድማ ድልየት ኣለኩም ጸሓፉለይ ኣብዚ ኮመንት። ሕጂ እኳ ኣየንብቦን ዘለኹ ጠብዓን፣ ዳሕራይ ተመሊሰ ስለ ዘንብቦ። ጉድለት ኣነ ዝገብሮ እንድሕር ኣሎ ከኣ በርዱ፣ ለኣኑ ኣብዚ ተቅይም ክንገብረሉ ነዚ ዝሓለፈ፣ ኣብነት ኣብ ኖቨምበር እየ ኣነ ሕጂ በዚ ላይፍ ክወጽእ ጀሚረ ማለት እዩ። ክንደይ ወርሒ ገይሩ ኣሎ፣ ስብሓንላህ፣ እቲ ግዜ ከመይ ይኸይድ ርኢኹሞ። ኖቨምበር፣ ዲሰምበር፣ ጃንዋሪ፣ ፌብሩዋሪ፣ ማርች፣ ኣፕሪል፣ ኣፕሪል ኮይኑ ሓሙሽተ ሽዱሽተ ወርሒ ማለት ድዩ? ከምኡታት ኮይኑ ኣሎ ተቅሪበን። ስለዚ ኣብዚ ዝሓለፈታት ተቂም እንተልዩኩም ብመዓስ፣ ጽሒፉለይ ነይሩ፣ ኣብ ናይ ኣምሓርኛ እዩ። ጠብዓን እታ ርእስቲ ዝጸሓሕፍኩዋ፣ ከምዚ ተትገብርያ ነይሩ ኢሉኒ ነይሩ። ባረከላ ፊ፣ እንሻኣላህ ኮይና፣ ምክንያቱ ስለ ዝጸሓፈት ክትቅየር ኣይትኽእልን፣ ግን ንመጻኢ ከመሓይሽ ማለት እዩ። ኣነ እውን ደስ ይብለኒ ርእይቶኹም ክሰምዕ። ማለት ርእይቶ በዚ ዘሎ ንክቕጽል ከመይ ገይሩ ዝበለጸ ከኣ ክኸውን። ሙሽ እዚኦም፣ ሙሰቢጢን ሙሓቢጢን፣ ናሃቶም ርእይቶ ኣልሓምዱሊላህ ሕጂ እኮ ዓሪፎም ኣለዉ። ጠብዓን ወላ ንሳቶም እውን ናቶም ርእይቶ እንድዩ ክዛረቡ ይኽእሉ እዮም። ላኪን ከምኡ ዓይነት ኣባህላ እዩ ዘይኮነ፣ እንታይ ደኣ በዚ፣ ተቃውሞ ዘይብልኩም ሰባት ትከታተልዎ፣ እዚ ድሩስ ንገብሮ ዘለና ጠቕሚ ኣለዎ፣ ይጠቕመና እዩ ብመጠኑ፣ ያዕኒ ዓል ኣገል የዘኻኽረና እዩ። እቲ ቀንዲ እንታይ እዩ? ንምዝኽኻር እዩ ማለት እዩ እምበር ክንደይ ሰብ ካባይ ዝለዓለ ፍልጠት ዘለዎ ከም ዝሰምዕ ከም ዝከታተል ፈልጥ እየ። ላኪን፣ ንዓይ እውን ንዓኻትኩምን እንዳተዘኻኸርና ማለት እዩ፣ ንኽንቅጽሎ ርእይቶኹም እውን ክትዛረቡኒ፣ ደስ ይብለኒ። እስኪ ናብዚ ከርእየኩም። ኦኬ። ሓደ እሱ ማለት እዩ። ካልእ ዕሙመን፣ ኣብቲ ረመዳን ወርሒ እውን ጠብዓን ክህልወና እዩ ሕጽር ሕጽር ዝበለ ድሩስ። እንሻኣላህ ተዓላ ረቢ በረካ ይሃበና ንኹሉ ነቲ ወቅትና። ንሕና እኮ ዓረፍቲ የብልናን፣ ምስ ስራሕ ኢና። ኣብ ገዛ ኣይኮናን፣ ያሬት፣ ወይ ከዓ ዕረፍቲ ክንወስድ ኣለና፣ ካብቲ ናህና ቫኬሽን ማለት እዩ፣ ወይ ካብቲ ዕረፍትና፣ እንድሕር ፈቒዶምልና፣ ሙምኪን ሰሙን ወይ ክልተ ሰሙን ክፈቕዱልና ይኽእሉ ማለት እዩ። ስለዚ ከምዚ እዩ ዝመስል እሞ፣ ረቢ ኸይር ዘለዎ ረመዳን ይግበረልና፣ ንኹላትና ማለት ይግበረልና። እስከ ክሪኦ፣ እንታይ እንታይ ኮመንት ከም ዝገበርኩም እስከ ኣቱ እሞ። ጠይብ። ኦኬ። ጸሓይ ስለ ዘሎ። ስለዚ ጽባሕ ሰዓት ክንደይ ክንኣቱ መስለኩም? ሰዓት 9፣ ኩሉ ሰብ ብኽእለቱ ክንደይ ፋሚሊ፣ ክንደይ ቤተሰብ፣ ኢፍጣር ክፍጥር ይኽእል። ተዘጋጂኹም ክመጽእ እዩ ሓውና ሱልጣን ብቐዳማይ ከም ዝሰማዕኩሞ ማለት እዩ ብዝሓለፈ፣ እዞም ናይ መን እዮም ኢታር ዝበሃሉ ጀምዕያ ኣለዉ። ሕጂ ንዕኦም ክንዕድሞም ኢና። ካልእ ጀምዕያ ከ ኣለዉ ኣብ ዓዲ እንግሊዝ እዮም ኩላቶም። ጀምዕየት ኣማን እዮም ዝበሃሉ መስለኒ። በርዱ፣ እኽትና ጀውሃራ መሓመድ ክትመጽእ እያ እሳ ኸኣ፣ ኣክቲቭ እያ እሳ ኸኣ ማሻኣላ ዓለይሃ ብጣዕሚ ኣብ ዓዲ እንግሊዝ ብዙሕ ነገር እያ ኣክቲቪቲ ትገብር፣ ንብዙሕ ሰብ ትሕግዝ። እዚኣቶም ንባዕሎም እዚኦም ኣህለል ኸይር ዝገብሩ ካብ ማንም ዳዕዋ ዝገብሩ ንላዕሊ እዮም እሳቶም። ነጁታ ኣለኺ ማሻኣላ። ከም በዓል ነጃት ርኢኹም ዳዕዋ ዝገብራ ኩላተን እዚአን፣ ረቢ ይሕፈዘን፣ ረቢ ይሕፈዘና። ኩሉ በብናሃቱ እንዳተኸኣኣለ እንዳተሓጋገዘ ማለት እዩ። ኣነ ምንኑዕ፣ ኣነ ብጣዕሚ እየ ሰብ ምሽጃዕ ዝፈቱ። ሓደ ካብቲ ናሃተይ ኢንትረስት ብጣዕሚ ታእሽሙ ዘለኒ፣ ምናልባት ኣብዚ ዓዲ ስለ ዝዓበኹ ክኸውን ኣይፈልጥን፣ ኣብ ስዊድን ግን ካብቲ ሓበሻ ፍልይ እንታይ ሽሙ፣ ኣተሓሳስባ ኣለኒ ወይ ድማ ይገብር እየ ኢለ ዝኣምነሉ ኣነ ብዛዕባ ናተይ ማለት እዩ። ማንም ሰብ ንፉዕ ዝኾነ ሰብ ተርእየ ብጣዕሚ እየ ዝሕጎስ። ካባይ ንላዕሊ ወላ ንፉዕ እንተኾነ ብጣዕሚ እየ ዝሕጎስ፣ ብጣዕሚ እየ ሞራል ዝህብ፣ ዝሽጅዕ፣ ቀልዓለም ዘይኮነ ናይ ብሓቂ፣ ያኒ ናይ ብሓቂ፣ ክዕወትን ኣብ ጽቡቅ ክበጽሕን፣ ካባኻ ንላዕሊ ክፈልጥ። ምኽንያቱ ከምኡ እዩ መፍሩድ ንሕና እቲ ሰብ ያኒ፣ ንሱ ዝገብሮ ሲ እሕትካር ክገብሮ የብሉን። ያኒ ኣነ፣ ነቲ ኡማ ሲ ብዙሕ ሰብ እዩ ዘድልያ ማለት እዩ። ዳዕዋ ዝገብር ንኣብነት ሕጂ ብዙሕ ሰብ የድልየና። ኩሉ በብሸነኹ ብጽቡቅ ገይሩ እንድሕር ከብጽሕ ክኢሉ ብጣዕሚ ደስ እዩ ዝብለካ። ንምንታይ? ለኣኑ ሓደ ክልተ ኣይኣክልን እዩ። ገሊኡ ሰብ ግን ንባዕሉ ጥራይ ከሕተክሮ ይደሊ። በቃ እሱ ጥራይ ከም ዘሎ ጥራይ ከንጸባርቕ ይደሊ። እዚ ጌጋ እዩ። ምኽንያቱ፣ ኣይውዳእን እዩ። ኩሉ ነናሃቱ ገይሩ፣ ኩሉ ነናቱ ዋጅብ ገይሩ፣ ስብሓንላህ፣ ኣይውዳእን እዩ ከማኒ። መዓ ዛሊክ ለኣኑ ብተፈላለየ ነጥቢ ክተልዕል የድልየካ። ብተፈላለየ ስራሕ ንኣብነት ሕጂ ከምዚኦም ኣህለል ኸይር ዝሰርሑ ኣብዚ ናይ መጃል ናይ ኣህለል ኸይር ዘዋፅኡ ቤተሰባት ዝሕግዙ ንድኻታት ዝፈልጡ እዚኣቶም ሕጂ ብጣዕሚ ኣገደስቲ እዮም። ናታቶም እውን ክነንፀባርቆ ይግበአና። ወፂኦም ዳዕዋ ዝገብሩ ከዓ ብፅቡቅ እስሉብ ዳዕዋ ዝገብሩ እንድሕር ኣለዉ ኮይኖም ከዓ በርዱ ንዓኣቶም እውን ታእሽሙ ክንገብር ኣለና። ምክንያቱ፣ ኣልሙእሚኑና ወልሙእሚናት ባዕድሁም ኣውልያኡ ባዕድ ኢሉና ረብል ዓለሚን። ክንተሓጋገዝ፣ ክንደጋገፍ፣ ኣጆኻ ሓፍተይ፣ ኣጆኻ ሓወይ እንዳተባሃልና ኢና ኩሉ ክንከውን ዝግበአና ማለት እዩ። ከምቲ ሕጂ ኣብዚ ፊተን ኣትዩ ዘሎ ሰብ፣ ኣብ ዘይጠቅም፣ እዚ ብሕልፊ ብዚ ረመዳን፣ ያኒ ኣነ ረጃኣን ክብሎ ዝደሊ እንታይ እዩ? ኣብዚ ረመዳን ብተኸኣለ መጠን እዚ በለካ ለኽዓካ፣ እዚ በለካ ለኽዓካ፣ ያኒ ዘይክኸውን ይኽእል እዩ ነቲ ካልእ ሰብ። ማለተይ፣ በቲ ዲን ዓይኒ ክትሪኦ ከለኻ ዋጋ የብሉን፣ ኣጅር ዝእቱ ነገር ኣይኮነን። ላኪን ነቲ ካልእ ከምኡ ዝገብሮ ከዓኒ ኣብቲ መዓልታዊ ዝገብሮ ህይወቱ ኣገዳሲ እዩ ዝብሎ ተኮይኑ ኣገዳሲ ክኸውን ይኽእል እዩ። ላኪን ንሕና እቲ ዘድልየና እቲ ቃል ኣላህ ወቃል ረሱል ስለ ንደሊ፣ በቲ ረቢ ዝፈትዎን በቲ ረሱል ዓለይሂ ሰላም ዝፈትዎ ስለ ንደሊ፣ ኣብ ዘይከውን ነገራት ቦታ ግዜና ክነሕልፎ ክንከታተል ብሕልፊ እዛ ረመዳን ክንጥንቀቐላ ኣለና። ካልእ ግዜስ ደሓን። ያኒ፣ ላኪን ኣብ ረመዳን ግን፣ ስፔሻሊ ኣብ ረመዳን ግን፣ ኩላትና ነታ ረመዳን፣ ያኒ ናብኣ ኣትኪርና ማለት እዩ፣ ነታ ጾምናን፣ ነታ ዒባዳናን ቁርኣን ምቕራእ ድዩ፣ ዚክር ምብዛሕ ድዩ፣ ሰደቃ ምውፃእ ድዩ፣ እዝታት ክንጥቀመሉ ክንፍትን ኣለና። ምክንያቱ ሕጂ ብዙሕ ፊትናታት ኣሎ። ኣነ ዝገርመኒ፣ ያኒ ኣነ ካባይ ጀሚሩ ማለት እዩ፣ ኣብቲ ናይ ሶሻል ሜድያ ኣቲኻ እቲ ሞባይል ክትሕዞ ከለኻ ከይተፈለጠካ ወላ 10 ሰዓት እውን ኮፍ ክትብል ትኽእል ኢኻ። ያኒ ዘለዎ ናይ፣ ካብ ሓደ ናብ ሓደ ናብ ሓደ እንዳኣተኻ ስለ ትኸይድ፣ ከይሓሰብካዮ፣ ሸይጣን ብጣዕሚ ታእሽሙ እዩ ዘጥቅዐልካ ማለት እዩ። ሕጂ ኩላትና ካባይ ጀሚሩ ማለት እዩ፣ ግዜ ክንገብረሉ ኣለና። ንሞባይልና ይኹን፣ ነቲ ንቀርኣሉ ይኹን፣ ነቲ ዱዓ ንሰምዐሉ፣ ነቲ ንጥቀመሉ፣ ብተኸኣለ መጠን ከምኡ ክንገብር ኣለና። እንታይ ትብሉ ኣለኹም እስኪ? ኣይረኣየን ዘሎ። እንታይ ይሕፈዝኩም ጀሚዓ ንስኻትኩም ከማን። ካብ ስራሕ መፂአ ሕጂ ንገዛ ክኸይድ ሓንቲ ስራሕ ነይራትኒ ንዓ ክጥቀመላ ኢለ እየ። ስለዚ ሎማዓንቲ ኣይኣትውን እየ። እስከ፣ ኣላ፣ እንታይ ይብል ኣሎ? ኣላ፣ ምሳኹም ሰላም ዝበሃል የለን። ኣሃ፣ መን እዚ? ወዲ ኤረ? ምስኪናይ። ምሳኹም ሰላም የለን? ኣላ፣ ይሰምዕ ነይረ። ዝገርመኩም፣ እዚ ናይ ኣስላምን ክስታንን ሎሚ ቅነ ኣሎ እንድዩ። ኣነ ኮመንት ብዙሕ ብዛዕባኡ ክህብ ኣይደለኹን። ክዛረብ ተዝደሊ ኣይምጠፈአንን። ብዙሕ ነገር ክዛረብ ምኽኣልኩ ነይረ። ላኪን፣ እዞም ከምዚኦም ዓይነት ሰባት፣ ጀድ፣ ያዕኒ፣ ጸገም ኣለዎም። ሓደ ቀዳማይ ነገር፣ ኣወለን፣ ካብ ኣምጻኻዮ፣ ሰላም የለን ትብል ዘለኻ፣ ንዓኻ፣ ያዕኒ፣ ካባኻ ተበጊሰ እኳ፣ እንታይ ቢሉ? ኣላህ ይስደኪ ረሳሕ ኣስላመይቲ። ምሳኹም ሰላም ዝበሃል ነገር የለን። ኣነ ኩሉ ግዜ ኮመንት ኣይተሃብዎም ኣይትጽሓፍሎም እንድየ ዝብል ዞም ከምዚኦም። ግና ሎሚ ቅነ ብዙሕ እየ ክዝረብ ቀንዩ። ስብሓንላህ። ኣነ እንታይ እየ ክዝቀር ቀንየ መስለኩም? ኣላህ ስብሓን ወተዓላ እንታይ ኢሉና ኣብ ቁርኣን? "ለን ተርዳ ዐንከ ልየሁድ ወለ ነሳራ ሓታ ተተቢዐ ሚለተሁም" ኢሉና ረብል ዓለሚን። "ቁል ወኢን ተባዕተ ኣህዋአሁም ማ ለከ ሚነላሂ ሚን ወሊይን ወላ ነሲር።" ንረሱል ዐለይሂ ሰለም ኢልዎ፣ ንዓና እውን ኢሉና። እዚ እንታይ እዩ? ኣለኹም ዶ? እንታይ እዩ ዘርእየካ? እዞም ሰባት እዚኦም ዳዕዋ ናይ እስልምና፣ ብትግርኛ ብሕልፊ ኸኣ፣ ስለ ዝኸይድ ዘሎ ጽቡቕ፣ ማሻኣላህ፣ እዚኦም፣ በዓል ሼኽ እድሪስ፣ በዓል ኣዳምሶን ዝገብርዎ ዘለዉ፣ ኣገዳሲ ስራሕ ማለት እዩ። ብዙሕ ነገር ስለ ዘቃልዑ ዘለዉ፣ ሓቂቃታት ዘይኮነ ስለ ዘፍልጥዎም ዘለዉ፣ ብዙሕ ሰብ ይሓምም ኣሎ ማለት እዩ። ንሕና ግን ከም ሙስሊሚን ግን ንሕና ጸገም የብልናን። ምስ ክርስትያን ኣካል፣ ወላ ምስ ይሁዳዊ፣ ወላ ምስ ማንም ሰላም ክንገብር ንኽእል ሰባት ኢና። ላኪን ንኹሉ ገደብ ኣለዎ። ንኹሉ ገደብ ኣለዎ። እስልምና ማንም ሰብ ዝከላኸለሉ እስልምና ኣየድልዮን እዩ። ክትፈልጡ ዘለኩም፣ ኣንቱም ጸላእቲ እስልምና፣ እስልምና ናይ ባዕሉ ዝኸኣለ ሓይሊ ኣለዎ። ረቢ፣ ምሽ በቲ እስላማይ፣ በቃ ብረቢ። ረቢ ባዕሉ ክከላኸሎ እዩ እዚ ዲን እዚ፣ እዚ ቁርኣን እዚ ኣይጠፍእን እዩ ስለ ዝበለ ዝጠፍእ ከይመስለኩም። ወላ እስላማይ ኣይጠፍእን እዩ፣ ወላ እስልምና ኣይጠፍእን እዩ፣ ወላ ቁርኣን ኣይጠፍእን እዩ። ያዕኒ ኣብ ዝበጻሕኩም ደኣ ብጽሑ እምበረይ ረብል ዓለሚን ኢሉ እዩ ኣብ ቁርኣን ነጊሩና እዩ። ያዕኒ ሊዩቲመ ኑረሁ ወለው ከሪሃል ካፊሩን። ያዕኒ ንስኻትኩም ክተጥፍእዎ ደሊኹም፣ ዩሪዱነ ኣን ዩጥፈኡ ኑረላሂ ቢኣፍዋሂም ወኣይዲሂም፣ ብኩሉ ነገር በቃ ብኣፎም ደይብልዎ ዘይዛረብዎ ነገር የለን። ክትሰምዕ ከለኻ ዓጂብ ይኾነካ። ነቲ እስልምና ከጥፍኡ እንድዮም ዝጽዕሩ ዘለዉ። ላኪን የእባ ላሁ ኢላ ኣን ዩቲመ ኑረሁ። ረቢ ኢሉ እዩ ኖ ፕሮሚስ ኣትዩ፣ ኣነ ባዕለይ እዚ ዲን እዚ ኣብቲ ዝብጻሕ ከብጽሖ ኢሉ እዩ። የእባ ላሁ ኢላ ኣን ዩቲመ ኑረሁ ወለው ከሪሃል ካፊሩን። በፍንጫኹም ከይፈተኹም። ያዕኒ ካፍር ሕጂ ይኮነን ተፈጢሩ። ገና እስልምና ካብ ዝመጽእ 1400 ዓመት ገይሩ ክንደይ ዘይፈተነ፣ ክንደይ ዘይጸዓረ፣ ካብ በዓል ኣቡ ጃህል ጀሚሮም፣ ካብ በዓል ኣቡ ለሃብ ጀሚሮም፣ ካብ በዓል ክንደይ፣ ክንደይ፣ ክንደይ ካባኻትኩም ንላዕሊ፣ ካባኻ ንላዕሊ ክንደይ ሓንጎል ዘለዎም፣ ትምህርቲ ዘለዎም፣ ፍልጠት ዘለዎም ዘይገበርዎ ጻዕሪ የለን። እስልምና ከጥፍኡ ደልዮም ኣይጠፍእን እዩ እስልምና። ንሕና ኸኣ ረሳሓት ኣይኮናን። ንሕና ኣስላም ጽፉፋት፣ ጽሩያት፣ ተውሒድና ፍሉጥ፣ ኩሉ ነገርና ፍሉጥ ዝኾነ ነገር እዩ። ላኪን ንሕና ንዓኻትኩም ኢልና ኣይኮናን። ንዓኻትኩም ክነርኢ ኢልና ኣይኮና፣ ወላ ንዓኻትኩም ክነብል ኢልና ኣይኮና። ብልዓክስ ንሕና ንዓኻትኩም ንምነየልኩም እቲ ሓቂ ዝኾነ ዲን ፈሊጥኩም ናብቲ እስልምና ኣቲኹም ጀነት ክትረኽቡ እዩ ትምኒትና ንዓኹም እምበር ካልእ ወላ ሓንቲ የብልናን። ሕማቕ ኣይንምነየልኩምን። ክንደይ መሓዙትና ኣለዋ ክርስትያን፣ ክንደይ ካልእ ዓሌት ኣለዋ፣ ወላ ካልእ ዲን ዘይብለን ኣለዋ። ንሕና ምስ ኩሉ ሰብ ሰላም ክንነብር ንኽእል ኢና። ንሕና ኣስላማይ ከኣ ኮይኑ ኣብ ውሽጡ ጽልኢትን ሕቕድን ከርህን የብሉን ክነግረኩም። ኣስላማይ ከኣ ከምኡ ክኸውን ኣይግብኦን እዩ። ሓደ ከምዚ ናሃታትኩም ሕቕድ ንዓና ከምቲ ረብል ዓለሚን ዝበሎ፣ ስብሓን፣ ለን ተርዳ ዓንከ ልየሁድ ወለ ነሳራ፣ ኣይቅበልኹምን እዮም። ፈጺሞም ኣይቅበልኹም ነጊሩና እዩ፣ ንፈልጥ ኢና። ላኪን ሽግር ናህና እንታይ እዩ? እቲ እስላማይ ስጋብ ክንደየናይ ዲኑ ርሒቑ፣ ካብ ዲኑ ደይምፍላጡ ዳ እዩ። ምሳኻትኩም ኣሕዋተይ እዚኣቶም ናህና እዮም ኢሉ ውሽጡን ወሻጢኡን ምሳኻትኩም ስለ ዝኾነ እምበር ብገደብ እኮ ኣይክልክልን እዩ። ግን ክትፈልጥ ኣለካ። ኣነ ካብ ዲነይ፣ ገደብ ዝሓለፈ ሰብ ማንም ይኹን ማንም ይኹን ንዕኡ እውን ኣነ ረስፔክት የብለይን። ረስፔክት ዘይገብረኒ እንድሕር ኮይኑ ሓደ። ካልኣይ ከኣ፣ እስኻ ሃይማኖትካ ከም ድላይካ ክትከይድ ትኽእል ኢኻ። ኣነ እውን ከም ድላይ ሃይማኖተይ ክኸይድ ይኽእል። ግን ኣብዚ ዘራኽበና ነገር ከኣ ክንዘራረብ ግዴታ ይኸውን ማለት እዩ። ንኣብነት ንሕና ዒሳ ፕሮፌት ናህና እዩ። ናህና ነቢ እዩ። ብዛዕባ ዒሳ ኣይትዛረቡ ክትብሉና ኣይትኽእሉን ኢኹም። ምኽንያቱ ናህና ነቢ እዩ። ልክዕ ብዛዕባ ኣብርሃም ኣይትዛረቡ ክትብሉ ኣይትኽእሉን። ናህና ነቢ እዩ። ብዛዕባ ሙሴ ኣይትዛረቡ ክትብሉ ኣይትኽእሉን። ናህና ነቢ እዩ። ስለዚ ዘራኽበና ነገራት ኣለዎ። ብዛዕባ ማርያ ኣይተዛረቡ፣ ብዛዕባ ማርያም ኣይተዛረቡ ክትብልና ኣይንኽእልን። ማርያም ናህና እያ፣ ዒሳ ናህና እዩ፣ ኢብራሂም ናህና እዩ፣ ሙሴ ናህና እዩ፣ ዮሃንስ፣ ዩኑስ ናህና እዩ። ኩሎም እዞም ኣንብያታት ናህና ስለ ዝኾኑ ናይ ግድን ዘራኽበና ነጥቢ ስለ ዘሎ ኣብ መንጎና ብኸብረት እንታይ እዩ ዝበሃል፣ ሙተሓድር ዝኾነ፣ እዚ ምዕቡል ኣቀራርባ ኮንካ ኮፍ ኢልካ ትዘራረብ፣ ዲስካስ ትገብር፣ ሕዋር ትገብር፣ ከይተጻረፍካ፣ ከምዚ ሕጂ ስኻ ትጻረፎ ዘለኻ ከይተጻረፍካ ማለት። ንሕና፣ ኣነ ማንም ኣስላማይ ከማነይ ምሳኻትኩም ክዘራረብ ክጻረፍ ከሎ ደስ ኣይብለንን፣ ኣይድግፎን እየ። ብጸርፊ ብባእሲ ብቆይቁ ዝኸውን ኣይኮነን እዚ ነገር እዚ። ንሕና ንማንም ከዓ እቲ እስላማይ ከዓ ኣየግድዶን እዩ። ለኣኑ ሃይማኖት ኣይፈቕደሉን እዩ፣ ኣስለን ኣይፈቕደሉን እዩ። ንማንም ክተግድድ ኣይፈቕደልካን እዩ። ድሓር ከዓ ብዛዕባ እስልምና ክተኽፍእዎ ኢልኩም ዓለም ሙሉእ ዘይተባሃለ ዘይተገበረን የለን ስጋብ ሕጂ። ኣነ ብዛ ዓዲ 30 ዓመት ተቐሚጠ ክነግረኩም፣ ኣብ ስዊድን ዓመት ዓመት ድዩ ወርሒ ወርሒ ድዩ ብዛዕባ እስልምና ብዛዕባ እስላም ዘይገበርዎ ዘየውፅእዎ ነገር የለን። ይኸው እስልምና ግን ብልዓክስ ኣብ ደቂ ስዊድናውያን ኣትዮሞ እስልምና፣ ደቂ ዓዲ እንግሊዝ ይኣትውዎ ኣለዉ፣ ደቂ ፈረንሳ ይኣትዉ ኣለዉ። ክበፅሕ እዩ ኣብ ዓለም ሙሉእ ከጥለቕልቕ እዩ እስልምና፣ ፈቲኹም ኣይፈተኹምን። ለኣኑ እዚ ዲን እዚ፣ እዚ ሃይማኖት እዚ ክጠፍእ ኣይኮነን መፂኡ። ሕጂ ስኻትኩም ተፍሪሕኩም ካልእ ሕቶ እዩ። ዘፍርሕካ የብልኩምን። ንሕና ብናህና ሒዝና ክንጸንሕ ኢና እንተበልኩም ጽንሑ። ማንም ዘግድደኩም የለን። ሰብ እኮ ተኣመነ ንርእሱ እዩ ተዘይኣምን። እንኳን ዶ ስኻትኩም ኩፋር፣ ብእስልምና ክትኣምኑ ዘይትደልዩ፣ ወላ እቲ ኣስላማይ ኮይኑ ከማን ክወፅእ እየ ዝደልየ፣ ኣህለን ወሳህለን። ማዕጾ ክፉት እዩ፣ ክወፅእ ክእል እዩ፣ ዝግድዶ ሰብ የለን። ንርእሱ ኣይበል፣ እሱ እዩ ዝጎድሎ። ተኣመንካ ንዓኻ እዩ፣ ተዘይኣመንካ ንዓኻ እዩ። ግን እዚ ወፂኻ እዚ ሕማቕን ጽቡቕን እዞም ኣስላም እዚኦም ክነጥፍኦም ኢና፣ ክንሓርዶም ኢና ዘብለኩም ዘሎ ግን ስጋብ ክንደይ ናይ ንዕቐት ኢኹም በቲ እስላማይ ጌርኩም። ኣስላማይ እኮ ኣሕዋተይ ኢሉ ስለ ዝኣመነኩም እዩ እምበር፣ ናታትኩም ሓቂቃ እቲ ቁርኣን ዝብሎ ሱና ዝብሎ ተዝፈልጥ ነይሩ እኮ ብገደብ ክቐርበኩም እዩ። ተኸባቢርና እንተነቢርና ተኸባቢርና ክንነብር ኢና። ኣይንከባበርን እንድሕር ኢልኩም ከኣ እቲ ኮንሲኩዌንስ ዝመጽእ ንኹሉ ሰብ ጉድኣት እዩ፣ ንማንም ኣይጠቅምን እዩ። ኩሉ ሰብ ንሰላም ክጓየ የሎ ማለት እዩ። ኣብዚ እዋን እዚ፣ ሰብ ብጦርነት ሰልችይዎ፣ ብሕማቕ ነገር ሰልችይዎ፣ ማንም ሰብ ሕጂ ኣብ ጦርነት ክኣቱ ዝደሊ ሰብ የለን። ላኪን በዚ ዘረባ ዝግበሃልን ዝግበርን ዘሎ ግን መጠረሽትኡ ነቲ ምስኪን ሰብ ኢኹም ኣብ ዘይእትው ክትእትውዎ። ብሕልፊ ኣብቲ ንሕና ንፈልጥ፣ ንሕና ዝዓበናሉ፣ ወላ ወለድና ወላ ቤተሰብና ኩሉ ምስ ክንደይ ክርስትያን ተኸባቢሩ ሰብ ብሰላምታ ብመሓባ የሕሊፍዎ። ግን ኣብቲ ሃይማኖቱ ከኣ ንኢ ቀጥ ዝበለ እዩ ነይሩ ማለት እዩ። እቲ ቀጥ ዝበለ፣ እቲ ንዕኦም ክመስል ዝደለየ፣ ንዓኻትኩም ክመስል ዝደለየ ሰብ ከኣ ዲኑ ገዲፉ ከኣ ስለ ዘይፈልጥ ዝነበረ እዩ። ኣብቲ ዝፈለጠሉ ሰዓት ግን ሕጂ እዚ ንኣብነት ኣብቲ ኣውደ ኣመትኩም እንኳዕ ኣብፀሓኩም ኣይበሃልን እዩ። እስልምና ኣይትበሉ ኢሉና። ንሕና ስኻትኩም፣ ንዓኻትኩም ክንሕጉስ ኢልና እንኳዕ ኣብፀሓኩም ኣይንብልን ኢና። ለኣኑ ኣነ እቲ ሃይማኖቱ እዩ ዘገድሰኒ መጀመርታ። ንስኻትኩም ፈቲኹምኒ ኣይፈተኹምኒ፣ እንኳን ዶ ንስኻትኩም ወላ እቲ እስላማይ ከማን ፈትዩኒ ይፈተወኒ፣ ንዓይ ዝምልኣለይ ዝውስኸለይ ነገር የለን። ኩሉ እስላማይ ከዓ ከምኡ እዩ ክሓስብ ዘለዎ። ነፍሲ ነታ ሩሑ ነታ ዲኑ ከድሕን ደኣ ክፅዕር ኣለዎ እምበር፣ እንኳን ዶ፣ ካልእ ሃይማኖት ዝኣምን ወላ ኣብቲ ናትካ ሃይማኖት ዘሎ ተዘይፈትዩልካ ኣይፍቶ፣ ንስኻ ጥራይ ንረቢ ክተፍቱ፣ ንረቢ ክተርዲ ትፅዕር ኣለካ ማለት እዩ። ሕጂ ከዓ ሮመዳን ይመፅእ ኣሎ። ንስኻትኩም እውን፣ መልሓስኩምን ኣፍኩምን ኣኪብኩም ኣብ ሰብ ኣብ ዓዘቕቲ ናይ ዘርኢን ናይ ገለ ናይ ገለ ትእትውዎ ዘለኹም ረቢ ፍርሑ። ረቢ ኣሎ ትብሉ ተኾንኩም ንስኻትኩም እውን በቲ ሃይማኖትኩም ረቢ ፍርሑ። እቲ እስላማይ ከዓ ወፂኡ፣ ኣነ ሕጂ ወላ ክዛረብ ኣይሓሰብክዎን ነይረ። ስብሓንላህ፣ ሰበብ ሰበብ መፂኡ ለዓሉ ኸይር። ይምክን ረቢ ኣነ ክዛረብ እውን ደልዩኒ ክኸውን ይኽእል። እዚ፣ ፀርፊ ዝፃረፎ ማለት እዩ እምበር፣ ኣነ ኣብዚ ናሃተይ መደብ ኣቲኹም ወላ ንእስላማይ ከማን ኣይትፃረፉ እየ ዝብል። ምክንያቱ ዝተፃረፈ ሰብ ንርእሱ እዩ፣ መንነቱ ዝገልፅ ዘሎ። ግን ገደብ ኣለዎ ንኩሉ ነገር። ሎሚ ቅነ ዝነበረ ሶሻል ሜድያ ከዓ በቃ ፀርፊ ፀርፊ እዩ። ኩሉ ፀርፊ ንኩሉ ለኻኸም ከዓ ንዝበደለን ዘይበደለን ኩሉ እስላማይ ንምንታይ ትልክምዎ? ኣነ እንድሕር ብዛዕባኹም ሕማቕ ተተዛሪበ ንዓይ ብውልቀ ሰብ ክትዛረቡ ክትክእሉ ኣለኩም። እቲ ካልእ ኣጠቓሊሉ ብዛዕባ እስላም ዝዛረብ ዘሎ ግን ብዛዕባ እስላም እዩ ዝዛረብ ዘሎ። ኣስላም ክነጥፍኦም ኢሉ እዩ ዝዛረብ ዘሎ። ንዑ ከዓ ብዛዕባኡ ከዓ ይዝረብ ማለት እዩ። ስለዚ፣ ንሕና ረመዳንና ክፈርሰና ኣይንደልን፣ ሃይማኖትና ክባላሸወና ኣይንደልን፣ ንዓኻትኩም ኢልና፣ ኣይንደልን። ግን እቲ እስላማይ ክምሃር ኣለዎ። ካብዚ ኩነታት እዚ ተዘይተማሂሩ እስላማይ፣ ወላሂ ኣልዓዚም ብጣዕሚ እዩ ዘሕዝን። ሕጂ እቲ ትምህርቲ ንዓኹም ዘይኮነ፣ ንዓና ንስኻትኩም ሓደሽቲ ይኮንኩምን። ለይትን ቀትርን ነቲ እስላማይ ከመይ ጌርኩም ካብቲ ዲኑ ክተውፅዎ፣ ከመይ ጌርኩም ክተርሕቕዎ፣ ከመይ ጌርኩም፣ ያዕኒ፣ እንታይ እዩ ቁርኣን እንታይ ኢሉ መስለኩም? የወዱ ለዚነ ከፈሩ፣ ያዕኒ፣ ለው የሩዱነኩም ኩፋረን፣ ንዓኻትኩም ከማን ኣብቲ ኩፍሪ ክእትውኩም ለይትን ቀትሪ እዮም ፅዕሩ ቁርኣን ነጊሩና። ንምንታይ? ሓሰደ ምን ዕንዲ ኣንፉሲሂም፣ ካልእ እኳ ይብሉን። ሕስዲ በቃ የቕንኦም፣ ይሕስዱ፣ ደስ ኣይብሎምን። እቲ ሙእሚን እቲ እስላማይ ናሃቱ ገይሩ ክኸይድ ከሎ፣ ንኣብነት እታ እስላመይቲ ሕጃባ ገይራ ክትከይድ ከላ፣ ርኢኹማ ዶ ተጠምጢማ፣ ከምዚ ኮይና ትጠምጠም። እንታይ እትወኩም ንስኻትኩም? ንዓኣ ተማእሚእዋ ክትጠምጠም ትጠምጠም። ንስኻትኩም ከዓ ጥራሕኩም ክትከዱ ተደሊኹም ኪዱ፣ ጥራሕኩም ኪዱ። መን ከሊእኩም? ስብሓንላህ፣ ያዕኒ ሓሰደን ምን ዕንዲ ኣንፉሲሂም። እዚ ሓሰድ እዚ ኣይጠፍእን እዩ። ንዕኡ ከዓ ረቢ ኢሉና፣ እዚኣቶም ኣይቀበሉኹምን እዮም። ዲንኩም ሓዙ፣ ቁርኣንኩም ተኸተሉ፣ ሱናኹም ግበሩ፣ ነናትኩም ህይወት ጥራይ ኣስተኻኽሉ። ንዓኣቶም ረቢ ኣለኮ ባዕሉ፣ ባዕሉ ረቢ ኣለኮ ንዓኣቶም ሓደ። ንሕና ከዓ ንኢ ስጋብ ማዕሮ ካባና ንላዕሊ ከዓ ሙእሚኒን ቅድሚ ሕጂ ይሓርድዎም፣ ይቐትልዎም፣ ክንደይ ስቓይ የብፅሕዎም ነይሮም። ኣብ ዘመን ሙሳ ዓለይሂ ሰላም ብመጋዚን ገይሮም፣ እንታይ ይበሃል፣ በዚ መጋዝ ድዩ መጋዝ ዝበሃል፣ ስጋብ ርእሶም ዝመቕልዎም፣ ኣካሎም ዝመቕልዎም ይኾኑ ነይሮም። ሙእሚኒን ነቲ ዲኖም ኢሎም ግን ወላ ሓንቲ ኣይምለሱን ነይሮም። ሕጂ ከዓ እዚ ብዘረባ ስለ ዝኾነ፣ ንእግሪ መንገድና ስለ ተለዓለ ደኣ እምበረይ፣ ተዛሪቦም ዝውስኽዎ የብሎም፣ ዘጉድሉና ነገር የብሎም። ንሕና ግን፣ ያዕኒ፣ ኣነ ዝሕዝነኒ ትማሊ ብሓደ ኮሜንት ይርኢ ነይረ፣ ንሓደ እንደተዛረበ፣ በቲ ንሱ ሕማቕ ስራሕ፣ ረቢ ዘይፈትዎ ስራሕ ዝገብሮ ብኡ ይፀርፍዎ ነይሮም። ኣስላማይ እዩ እሱ፣ ብዛዕባ እስልምና ወፂኡ ይዛረብ ነይሩ፣ ከም እስላምነቱ። ሕጂ ንሳቶም እቲ ብዛዕባ እስልምና ዝዛረቦ ገዲፎም፣ እቲ ናሃቱ ውልቀ ዝገብሮ ሕማቕ ስራሕ ብዛዕባኡ ይዛረቡ ነይሮም። ካልእ ግዜ ኣብ ካልእ ቦታ ግን እንታይ እዮም ዝብሉ? መብቱ እንድዩ። ሓደ ወዲ ሰብ እኮ ድላዩ ክገብር መብቱ እዩ። ንስኻትኩም እኮ መብቲ ኸልከልቲ ኢኹም። ንስኻትኩም እኮ ከምዚኦም ክበሃሉ ይርከቡ። ስብሓንላህ። ላኪን ኣብቲ ሓቂቃ ክኸውን ከሎ ግን በታ ናሃቱ ክትግበር ዘይግባእ ስራሕ ገይሮም ይፀርፍዎ ነይሮም። ንምንታይ ደኣ ንኢ፣ ያዕኒ፣ ሓንሳእ ሓንሳእ በብድላይካ ትቀያየር? እቲ ዳብል ሞራል ናይቲ ሰብ ዘርእየካ ማለት እዩ። እቲ ናይቲ ሰብ መንነት ዘፍልጠካ ማለት እዩ። ፅቡቕ እዩ። ሰብ፣ ያዕኒ፣ ከምዚ ሕጂ ብዓለምና እንድሕር ርኢኹሞም እዞም ፖለቲካውያን ድዮም ወላ እዞም መራሕቲ ናይ ዓለም ዘለዉ፣ ከምዚ ናይ በዓል ኣሜሪካ መራሕቲ ገለ መለ፣ መጀመርታ ግዜ እዩ ንኣብነት፣ ኩላህና ከምዚ ንፈልጦ ማለት እዩ፣ ትራምፕ ናይ ልቡ ውፅኡ ፅልኡ ኩሉ ነገር ናይ ኩሉ ተዛሪቡ ማለት እዩ። ሓቂቀተን ናይ ትራምፕ ይበልፅ ካብቶም ናይ ካልኦት ዝቕሽሹና ዝነበሩ። እዚ ኩሉ ዓመታት፣ እዚ ኩሉ እዋናት ንሕና ነኽብረኩም ኢና፣ ንስኻትኩም ምሳና ኢኹም፣ ንሕና ኣስላም ኣሕዋትና ኢኹም፣ ፈጠረ ፈጠረ እንዳበሉ ዝዛረቡ ዝነበሩ፣ ብድሕሪት ከዓ ካልእ ገይዶም ይሰርሑልካ። እዚኦም ሙናፊቂን። ናሃቱ ግን ይሓይሽ ሰራሐተን። ያዕኒ ጸላኢ ኮይኑ ጸላኢኡ ክገልጸልካ ከሎ ይበልጽ። ንምንታይ? ዓለል ኣገል እስኻ ነቲ ጽልኢ ከማን ትዘጋጀወሉ። ላኪን ኣብ ጎንኻ ምሳኹም እንዲና፣ ኣሕዋትኩም እንዲና እንዳተባሃለ ግን ብድሕሪትካ ካልእ ነገር ክገብሩልካ ከለዉ ግን እዚ እቲ ዝኸፍአ። ስለዚ ኣስላማይ ካብዚ ዝበሃል ዘሎ፣ ካብዚ ኩነታት ዘሎ ክመሃር ዘለዎ እንታይ እዩ? ለዓልየት ኣይጠቅም። ወላ ካልእ ሃይማኖት ኣሕዋተይ ዝበሎ ኣይጠቅም፣ ኣይጠቅምን እዩ። ንዓና ጠቕመና ኪታቡላህ ወሱነት ረሱሊ ሰለላሁ ዐለይሂ ወሰለም። እታ ቁርኣንን እታ ሱናን ኢና። ብዘይግድስ ኣስላማይ ብምሉኡ ዓለም ኣስላማይ ትእክቦ ላኢላሃ ኢለላህ መሐመድ ረሱሉላህ። ከመን ኣስላማይ ትእክቦ ሓንቲ ነገር የላን። ኢነመ ልሙእሚኑና ኢኽዋ ኢሉና ረብል ዓለሚን። ኣሕዋት ኢኹም፣ ተፋተዉ፣ ተኸባበሩ፣ ተሰማምዑ ኢሉና። ንሕና ክንሰንፍ ከለና ግን ንጸላእትና ከም ንሕይሎም ኢና ንገብር። ንሕና ብዓልየት ክንበኣስ እንከለና፣ ሓንቲ ትማሊ ደው ኢላትለይ፣ ካብ ኣኸዋት ማለት እዩ። ሕሰብዎ፣ ሕሰብዎ። ኣስላማይ ሓዋ መጺዋ ንኽትምርዖ ማለት እዩ። ቤተሰባ ብምሉኦ ተቃወምቲ ንምንታይ እዮም? ሓደ ዓልየት ስለ ዘይኮነ፣ ካብቲ ናቶም ዓልየት ስለ ዘይኮነ። ማዕሮ ከምዚ ንሕና ድሑራት ኢና ዘለና ኣስላም ክነግረኩም። እዚ ከምዚ ዓይነት ዝኣምሰለ፣ እዛ ሰብ እዚኣ ዓቕዲ ንኽትገብር ወሊ ምስ ኣብ ጎና ጠጠው ኢሉ ኣይረኸበትን። ኣየጉሄካን እዚ? እንታይ ስለ ዝኾነ እዩ? ወዲ ዓድና ስለ ዘይኮነ። ኣስላማይ እንድሕር እሞ ያሬት ርሑቕ ወዲ ዓዶም ከማን ኣይኮነን። ቀረባ፣ ሓደ ቋንቋኦም፣ ሓደ ባህሎም፣ ሓደ ክዳኖም፣ ሓደ መግቦም፣ እዚ ንዚ ከይበልና ኣይጠፍአኩምን እዩ። ስለዚ ማዕሮ ከምዚ እዚ ንሕና ላኢላሃ ኢለላህ ዝእክበና እንዳሃለወሲ ንምንታይ እቶም ኩሎም ወላ እቶም ኣሕዋት ወላ እቶም ኣቦታት፣ እቶ ኣቦ ወላ እቶም ኩላቶም እታ ወላዲት ኩሎም ንምንታይ እዩ ካብ ሓደ ዓሌት? እሞ ካልእ ዓሌት ከማን እንተኮይኑ ይሓይሽ፣ ካልእ ዓሌት ኣምፅልና ኢሎማ። ያዕኒ ስጋብ ከምዚ ኢና ንሕና ካብቲ እስልምና ያዕኒ ርሒቕና ዘለና በተሓሳስባ ብሜንታሊቲ። እንታይ ዋጋ ኣለዎ ናህና ምስጋድ? እንታይ ዋጋ ኣለዎ ናህና ጾም? እንታይ ዋጋ ኣለዎ እንድሕር ኣብ ከምዝታት ዘይተዓረየ ህይወትና? እዚታት፣ እዚ ሕማቕ ኣተሓሳስባ እዚ እንድሕር ዘይተቐይሩ እንታይ ትርጉም ኣለዎ? ያዕኒ፣ ኢነ ሰላት ተንሃ ዓን ልፋሕሻኢ ወልሙንከር ኢሉ ቁርኣን። ሶላት ትሰግዶ ሲ ካብ ሕማቕ ነገር የድሕነካ። ካብ ሕማቕ ነገር ጓልካ መፅያትካ፣ ኣነ ክምርዖ ደልየ ኣቦይ፣ ኣደይ ክምርዖ ደልየ፣ ሓራም ክገብር ኣይደልን እየ ክትብለካ እንከላ፣ እሳቶም ኖ ደሓነይ ብዕርክነት ሒዝክዮ ፅንሒ ክብልዋ ከለዉ ሕሰብዎ ማዕረ ከመይ ኣስላማይ በፂሑ ዘሎ። ንሳ እኳ ዲና ፈሪሓ ንረባ ኢላ ኣነ ኣይደልን እየ ሓራም ክገብር፣ ዓቕዲ ክዕቀድ ደልየ፣ ብዘይግድስ እንታይ ኣለዎ እንታይ ዓዲኡ ግን ብሓላል ክነብር ደልየ ክትብሎም ከላ፣ እሳቶም ግን ኖ ከምዚ ከምዚ ከም ስለ ዝኾነ ከምዚ ግበሩ ክብሉ ከለዉ ሕሰብዎ ስጋብ ክንደይ እንታይ ዓይነት ሜንታሊቲ እዩ ዘለና ንሕና? እንታይ ዓይነት ማቴሪያሊስት ኮይንና ኢና ከም ዘለና? እዛ ሰብ እዚኣ ኣብ ዚና እንተበፂሓ መን እዩ ሰበብ ክኸውን? ኣቦኣ፣ ኣዲኣ፣ ኣሕዋታ፣ ኣዝማዳ፣ ኩሉ ከዓ ነቲ ሕማቕ ነገር ከዓ ኩሉ እዩ ሰብ ዝሰምር። ዝገርመኩም ያሬት ኣብቲ ፅቡቕ ነገር ተንሰምር ነርና። ኣቦ ክኣቢ ከሎ ተሓቦ ከይዱ እተቂላህ እዚኣ ጓልኳ እኳ እያ ከመይ ጌርካ ተኣብያ? እቲ ሓው ከይዱ ኣቦይ ማዕለሽ ሓፍትና እንድያ ከም ዝብል፣ እታ ኣደ እውን እሳ መታራኻሲት ክትኾን፣ ኩሉ ሰብ ሓደ ይኸውን ንሕማቕ ነገር። ያ ስብሓንላ ብጣዕሚ ዝሕዝን ነገር እዩ። መን እዩ ዝፅበየን ከም ዘሎ ከዓ ክንደይ ኣዛብእ ዝፅበይዎን ከም ዘለዉ ከዓ ከምዚኦም ዓይነታት ሰባት ዲናን ዝፀልኡን፣ ንዓና ዝፀልኡ ሰባት ከዓ ኣብ ኣፍ ደገ ጠጠው ኢሎም ይፅበይዎን ኣለዉ። ድሓር ከዓ ከምዚ ገይራ፣ ከምዚ ገይራ፣ ከምዚ ፈጢራ ምስ እከለ ኸይዳ፣ ከምዚ ኮይና፣ ከምዚ ወሊዳ መፅያ ኢልካ ከዓ ዘረባ ክመፅእ ማለት እዩ። እንታይ ትርጉም ኣለዎ? ንሕና ሰበብ እንድሕር ኮይና ንከምኡ ንክበፅሓ ፅባሕ ንግሆ ብዛዕባአን ክንዛረብ እውን ኣይግባኣናን እዩ። ስለዚ ንሕና እቲ ዝግባኣና ክንገብር ኣለና። ነዚ እዝታት ኢና ተቐይር ክንገብር ዘለና። ሰብ ተዛሪቡ የዛረበካ ኣይሓሰብክዎን ነይረ ክዛረብ። ኢድካ ኣይትስኣን። እቲ ኣብ ኮሜንት ርእየ እየ እምበር ብዛዕባ እዚ ከምስታት ከማነይ ሓሳብ ኣይነበረንን፣ ግን ንከባበር እየ ዝብል። ኣንቱም ተፃረፍቲ፣ ኣንቱም ሕማቕ መልሓስኩም ትጥቀሙ ዘለኹም ኣድላይ ኣይኮነን። ንሕና እውን፣ በቲ ሃይማኖትና ምስ ኩሉ ሃይማኖት ካልእ ዘለዎ ረቢ እንድሕር ደልዩ እኮ ንኩላትና ሓደ ምገበረና ነይሩ፣ ኣይጠፍኦን እዩ ረብል ዓለሚን። ንኩላትና ሓደ ቋንቋና፣ ሓደ ዓይነትና፣ ሓደ ሃይማኖትና ክገብረና ምኽኣለ ነይሩ። ላኪን ኣይደለየን ረብል ዓለሚን። ናሃቱ ሕክማ ኮይኑ ንሕና ተፈላለየ ዓይነት ገይሩና፣ ተፈላለየ ሕብርና፣ ተፈላለየ ሃይማኖትና፣ ተፈላለየ ድልየትና፣ ተፈላለየ ኩሉ ነናቱ ምርጫ ኣለዎ። ይምረፅ ናሃቱ መሪፁ። ዮም ልቅያማ ከዓኒ ኩላትና ክንራኸብ ኢና። ኣፍታ ኣኼራ ኩላትና ንፅበያ ዘለና መዓልቲ ኣብኣ ከዓ ክንራኸብ ኢና። ሽዑ መን እዩ ጌገኛ፣ መን እዩ ትኽክለኛ ከዓ ኩሉ ነናቱ ክፈልጥ እዩ። ስለዚ፣ ዓገብ ዝብል ሰብ ክርከብ ኣለዎ። እዚ ዝግበር ዘሎ፣ እዚ ምፍላስ ዘሎ፣ እቶም ዲስካስ ዝገብሩ ሰባት ግን ብክብረትን፣ ተኸባቢሮም ግን ነዚኣቶም፣ ኣይኮነን ኣነ መልእኽተይ። ነቶም ወፂኦም ኩሉ መመልሓሲ ሂብዎ፣ ዘልዚሉ ዝዛረብ ዘሎ ሓዊ መናቆቲ፣ ሓዊ ኣጓዲ ህዝቢ ግን፣ ካብ ምንታይ ይኹን ካብ ምንታይ ይኹን ብዘይግድስ ሓዊ ኣይትእጎዱ። ሰብ ንሕና ረብል ዓለሚን ንዓና ብሕልፊ ከም እስላማይ መጠን ከዓኒ፣ ንኸይሪ ኸፈቲ ንሕማቕ ዓፀውቲ ክንከውን ኣለና። እቶም ብውልቀ ከዓ ብሃይማኖቶም ተሰሚዕዎም ዝዛረቡ ከዓ መብቶም እዩ። ኣይትዛረቡ ክበሃሉ ከዓ ኣይክእሉን እዮም። ላኪን ክዛረቡ እንከለዉ ከዓ በርዱ ኣደብ ጌርካ ምዝራብ ንኩላኻ ጠቕሚ ስለ ዝኾነ እቲ ኣስላማይ እውን፣ እስላማይ እውን ተፈላለየ እስላማይ ስለ ዘሎ ንኩሉ ሰብ፣ ክነጠቃልሎ የብልናን። ሓቂቀተን፣ ኣንውሐልኩም መስለኒ። ኣነስ ደርደሻ ረመዳንና፣ ከመይ ጌርና ንቕበሎ እየ ሓሲበ። ሸር በልዎ፣ ኩሉ ሰብ ይስማዓዮ። ሓቂቀተን ወላ እቲ ሕማቕ ዝዛረብ ዝውዕል ዘሎ ሰብን ተሰሚዕዎ ኣነ ደስ ይብለኒ። ምኽንያቱ፣ ንሕና፣ ማለትሲ ኩላትና ሃገራትና ማለት እዩ ኩሉ ዘለዎ እዩ። ያኒ እዚ ናይ ብሕልፊ ናይ ዘርእን ናይ ዓልየትን ናይ ገለን ናይ ገለን እንዳልዓልካ ምዝራብ፣ በዚ ናይ ሃይማኖት ከምዚ ብሕማቕ ነገር ምልዓል ማለት፣ ያኒ እንታይ ገበረ እቲ ህዝብና፣ ኣብ ናይ ካልእ ጭንቁ፣ ናይ ካልእ ጸገሙ፣ ናይ ካልእ ነገር ክንደይ ዘለዎ ሲ፣ ብሕማቕ ክነላዕለሉ ሕማቕ የብልና። ግን ኣይንዘራረብ ማለት ኣይኮነን ከዓ እዚ ክብል ከለኹ። ብዛዕባ ሃይማኖት ኣይትዛረብ። ኣነ ብወገነይ ይዛረብ እየ። ብዛዕባ ዒሳ ክዛረብ እየ ኢለ ክንደሻዕ ኣየርከብኩሉን፣ ክዛረብ እየ። ኣይክልክለካን እዩ። ምክንያቱ እዚ እንታይ እዩ ዝበሃል፣ ዘራኽበና ነገራት ኣሎ፣ ዘፈላለየና ነገራት ኣሎ። ስለዚ ኣብቲ ዘራኽበና ነገራት ንሕና እታ ዲንና ከምዚኣ እያ ትብል፣ እታ ሃይማኖትና ብዛዕባ እስልምና ብዛዕባ ዒሳ ከምዚኣ ትብል ኢልና ንነግረኩም። ንስኻትኩም ከዓ እቲ ናሃትኩም ከዓ ብዛዕባኡ ከምዚ እዩ ዝብል ኢልኩም ከዓ ትነግሩና። ተዘራሪብካ ተኸባቢርካ ደሓንኩን ደሓንኩን ንበሃል። ድሕሪኡ ካልእ ሰብ ከዓ ፈትዩ ኣትዩ፣ ኣነ እዚ ዲን ዝስማዓኒ ኢሉ ከዓ ክኣምን ዝደለየ ከዓኒ፣ ያዕኒ፣ ኣብ ዓለም ሙሉእ ሲ ክንደይ ሰብ እዩ ዘስልም ዘሎ። እዚ ስለ ዘስለመ እሞ ንኢ ክርስትና ጠፊኡ ማለት ኣይኮነን፣ ወይ ድማ ይሁድና ጠፊኡ ማለት ኣይኮነን። ክህሉ እዩ፣ ስጋብ መጠረሽታ ግዜ ክህሉ እዩ። እዚ ሕክማ ናይ ረቢ ስለ ዝኾነ፣ ንዑ እዩ ከዓ ንኢ ቁርኣን ኣቐሚጥዎ ማለት እዩ። ንሕና ካብ መሰረትና ካብ መጀመርታ ሓደ ነርና፣ እቶም ኣንብያታትና ሓደ እዮም። መጠረሽትኡ ረሱል ሰለላሁ ዐለይሂ ወሰለም መጺኡ መደምደሚ ንኹላትና ዓዲሙና። እቶም ኣይንደልን ኢሎም ዝተረፉ ከዓ ተሪፎም። ንዑ እዩ ከዓ ቁርኣን ኣቐሚጥዎ ማለት እዩ። ቁርኣን ስለ ዝፈልጥ እዩ ክርስትያን ከም ዘለዉ፣ ይሁዳውያን ከም ዘለዉ ስለ ዝፈልጥ እዩ። ወላ ሓደ እስላማይ፣ ክርስትያን ትኹን ይሁዳዊት ትኹን ክምርዖ ከም ዝኽእል ስለ ዝፈቀደሉ፣ ስለ ዘለኹም ንመጻውን ከም ትህልዉ ስለ ዝፈለጠ እኳ እዩ እስልምና። ቁርኣን ኣቐሚጥዎ ናይ ዝነበረን ናይ ዘሎን ናይ መጻእን ነጊሩና። ስለዚ፣ ማንም ክፈርሕ የብሉን። ኣነ ኣስላም ስለ ዘስልሙ ዘለዉ ሓበሻ መሰለን፣ ክርስትና ክጠፍእ እዩ። እስኻ ክተጥፍኦ ተደሊኻ ባዕልኻ ተጥፍኦ፣ ክተጽንሖ ክትቅይር ተደሊኻ ባዕልኻ ትቕይር። ኣስላማይ እውን ከምኡ እዩ፣ ክፍቲ እዩ። ነቲ እስላማይ እውን መሊኡ ሙርተድ፣ ክንደይ ሙርተድ፣ ሙርተድ ኢና ንብሎ ንሕና። ሙርተድ ማለት እስልምና ገዲፉ እርቲዳድ ተመለሰ ንድሕሪት ዝኸደ ማለት እዩ። ንሕና ኣብ እስልምና ንምንታይ እዩ ሓደ ኣስላማይ ንይሁዳዊት ወይ ክርስትያናዊት ሃይማኖት ዘለዋ ክምርዖ ዝፍቀድ? ምክንያቱ እቲ እስላማይ ኣብ ቅድሚት ዝሎ ዘሎ፣ እሳ ድሕሪት ስለ ዘላ ትመጽእ ብጎኒ እሞ ክትኣቱ ትኽእል ናብቲ እስልምና። ኣይ ክጸንሕ ብሃይማኖት ተበለት ከዓ ክትጸንሕ ትኽእል እያ። ንዑ እዩ ዝፍቀድ። ኣስላመይቲ ግን ንክርስትያን ንይሁዳዊ ንክትምርዖ ከማን ኣይፈቕደላን እዩ እቲ ሃይማኖት። ንምንታይ? ኣብ ቅድሚት ኣነ እንዳሃለኹ ንድሕሪት ክምለስ ኣይፍቀደንን እዩ። እስልምና ኣብ ቅድሚት ስለ ዘሎ፣ መጠረሽታ ደምዳሚ ስለ ዝኾነ፣ ንድሕሪት ተመሊስካ እንደገና ናብ ክርስትና፣ ናብቲ ዝሓለፈ፣ ናብቲ ዝነበረ ቅድሚ ሕጂ ኣብቲ እዋኑ ዝነበረ ስኳ ትኽክል ሃይማኖት ነይሩ። ኣብዚ እዋን እዚ ግን ተሓሪፉ ተቐይሩ ስለ ዝኾነ፣ ወላ ተዘይትሕረፍ ከማነይ፣ ወላ እቲ ናይ መጀመርታ ሃይማኖት ጽሩይ ሃይማኖት ዝነበረ ተዝህሉ ከማነይ፣ ትሕቲ ረሱል ሰለላሁ ዐለይሂ ወሰለም፣ ትሕቲ ቁርኣን ኣትዩ ዳ ይኸይድ እምበረይ፣ ብክርስትና ብየሁድና ኣይምተገዝአን ነይሩ እስላማይ። ወላ እቲ ናይ ብሓቂ ዝነበረ፣ ምክንያቱ ሓሊፉ እዩ። ባይብል ዝወረደሉ ግዜ ንሽዑ ግዜ እዩ ነይሩ። ተውራ ዝወረደሉ ግዜ ንሽዑ ግዜ እዩ ነይሩ። እስልምና መጺኡ፣ ቁርኣን መጺኡ ግን ንኹሉ ደምሲስዎ ማለት እዩ። ብድምስሶ፣ ብኸመይ እዩ ዝድምስሶ? ያዕኒ ነስኽ ይበሃል። በቃ ሓሊፉ ንሱ። እቲ ናሃቱ ግዜ ሓሊፉ፣ ሕጂ ዘሎ ሕጂ ግዜ እዚ እዩ በቃ። ብቁርኣን እዩ። እዚ ኸዓ ምርጫ እዩ። ክኣቱ ዝደለየ ኣቱ፣ ኣይኣቱን ዝደለየ ኸዓ በቲ ናይ ቀደም ዝነበረ ክጸንሕ ዝደለ ኸዓ ይጽናሕ። ስለዚ እዚ ዘባእስ ነገር ኣይኮነን። ተኸባቢርካሉ ትኸይድ ትኽእል ኢኻ። ዘራኽበና ከራኽበና እዩ። ኣብ ዘየራኽበና ኣብ ናይ ሃይማኖት ዓቂዳ ዘፈላለየና ኸዓ ኣይተሓዙለይ፣ ኣይተሓዙለይ ተባሂልና ነናትና ክንገብር ንኽእል ኢና። ኣማ ሓደ ብላዕሊ ሓደ ብታሕቲ ኩሉ ግዜ ዘለኣለም ተጸቓቒጡ ክነብር ግን ትኽክል ኣይኮነን። ለኣኑ ተጸቒጡሉ ዝነብር ማንም ሰብ ኣክሰፕት ኣይገብሮን እዩ። በቲ ዓቕሙን በቲ ክእለቱን ነቲ ሃይማኖቱን ነቲ ድልዮቱን ነቲ ናሃቱ ኢንትረስት ኣነ ኣብዚ ዓዲ ስዊድን ከም ስዊድን ዓዲ ከማነይ ኣሳስ ዓዲ ክርስትያን እዩ። ያዕኒ ስዊድናውያን ንባዕሎም ሲ ዓለም ሙሉእ ከይዶም ምሽን ዝገብሩሉ ዝነበሩ፣ ወላ ናብ በዓል ዓድና መጺኦም ምሽን ዝገብሩሉ። ኣነ ኣሕዋተይ ኣብ ናይ ሽወደን ቤት ትምህርቲ ናይ ምሽን እዮም ተማሂሮም ይኸዱ ነይሮም። ስብሓንላህ፣ ናይ ረቢ ድልየት ኮይኑ ከዓኒ ኣነ ናብ ዓዲ ክርስትያን መጽየ፣ ግን በቲ ሃይማኖተይ በቲ እስልምና ከቢረ ተኸባቢረ ምስ ማንም ዝነበርኩሉ እየ። ከምቲ ካልእ ሰብ ኩሉ ዝነብር ዘሎ ማለት እዩ። ኣይክልክልን እዩ። ምክንያቱ እሳቶም እውን ክብረት ናይ ሰብ ስለ ዝፈለጡ ኩሉ በብሃይማኖቱ ኢሎም ስለ ዝፈቀዱሉ ማለት እዩ። ስለዚ ንሕና ብሕልፊ ኣብ ወጻኢ ዘሎ፣ ብሕልፊ ወጻኢ ዘሎ ሲ ነዚ ዓይነት ትምህርቲ፣ ነዚ ዓይነት ኣነባብራ ሲ ነቲ ካልእ ሰብ ኣርኣያ ደኣ ክንከውን ይግብኣና እምበር፣ ንሕና ደኣ ኣብዚ ኮይና ምተፋለስና መስለኩም? ኣብ ዓዲ ዲሞክራሲ እንዳነበረ ሰብ ንኩሉ ሰብ በብናቱ ገይሮም ብቋንቁኡ፣ ብሃይማኖቱ፣ ብገለ ብገለ ነቲ ሰብ ተሓጒሱ ክነብር እንዳጸዓሩሉ፣ ንዓይ ማንም ሰብ ሕጃብኪ ኣውፂእኺ ኢሉ ዝገድደኒ የለን ኣብዚ ዓዲ። ስለዚ ኣነ ከዓ ንማንም ሰብ ካልእ ከዓ ከምኡ ክምነየሉ ኣሎ፣ ከምኡ ክምነየሉ። እንዲሁም ንሕና ከዓ በዓል ዓድና ከዓ ሰብ ጎረቤት ንጎረቤት ኮይኑ ተኸባቢሩ እዩ ዝነብር ነይሩ፣ ተፋትዩ እዩ ዝነብር ነይሩ። ግን ሕጂ እቲ ናይ ፍልጠት ናይ ሃይማኖት ምስ መጸ ግን፣ እቲ እስላማይ ኣብ ሃይማኖቱ ክነቅሕ ምስ ጀመረ፣ ክፈልጥ ምስ ጀመረ ግን፣ ኣሎ ሓደ ሓደ ነገራት ቅድሚ ሕጂ ዝገብሮ ዝነበረ፣ ምናልባት ወለድና ዝገብርዎ ዝነበሩ ምስቲ ክርስትያን ኮይኖም ኣይንገብሮን ንሕና። ንምንታይ? ሕጂ ፈሊጥና ሃይማኖትና ኣይፈቕደልናን። ንሳቶም እውን ካብ ዝተፈላለየ ምኽንያት ዝኾነ ዝገብርዎ ነይሮም ክኸውን ይኽእል እዩ። ስለዚ ኩሉ ነናቱ ግዜ ኣሕሊፉ እዩ። ስለዚ ንሕና ኣብ ናይ ግዜና ኢና ክንነብር ንኽእል፣ ኣብ ዘለናዮ እዋን ኢና ክንነብር ንኽእል። ስለዚ ናይ ዝሓለፈ ሓሊፉ፣ ሕጂ ከመይ ጌርና በዚ ዘሎ እዋን ተኸባቢርና ክንነብር ክንጽዕር ኣለና። ባረከላ ፊኩም፣ ጀዛኩምላ ኸይር። ኣንዊሐልኩም፣ ኣብ ዘይተሓሰበ ሃለውለው እእትየኩም፣ ዓፉ በሉኒ። እንድሕር ጌጋ ተዛሪበ ከዓ ኩልኹም ሰማዕቲ፣ ወላ እስኻ እታ ተጻራፍካ ሓውና ከማን መን ኢኻ ሽምካ ይሓዝክዎን፣ ወዲ ኤረ ዝበልካ፣ እስኻ እውን ሰሚዕኻ፣ መቸም ቁርብትለይ፣ ኦኬ፣ ካልኣይቲ ተጻራፊት እውን ኣብዚ ኣትያ ኣላ። ሓሳዊት ትብል ኣላ። ኦኬ። ሎማዓንቲ ናቶም ጥራይ እዩ ዝረኣየኒ። ሙባረክ ዓለይኩም ሻህር ልፈዲል፣ ተቀበለ ላህ ሚና ወሚንኩም ሳሊሕ ልኣዕማል። ብኡ ክንዓጽዎ ደሓነይ። ጸሊእኺ ንስኺ፣ ፈቲኺ ንስኺ ንዓይ ትገብርለይ የብልክን። ቀጽሉሉ፣ በርትዑ እስኻትኩም እውን ኣብሽሩ። ንሕና ዘግድሰና ሪዳ ኣላህ ስብሓነ ወተዓላ። ባረከላ ፊኩም። እዋይ፣ እቲ ሰብሲ ከመይ ከ እቲ ጸርፊ ዝኽእለሉ ይገርም እዩ ወላሂ። መቸም እንድሕር እሱ ስርሑ ኮይኑ እሱ እዩ ዝሰልጦ መስለኒ። ኦኬ። እና ከገድፈኩም እየ ብዚ። ባረከላ ፊኩም ወጀዛኩምላ ኸይር። ዱዓ ኣይንረሳሳዕ። ብዲንና ቀጥ ንበል። ነዚኦም ሓሳዳት ዕድል ኣይንሃብ። ለኣኑ ኩልማ ኣብ ዲንና ቀጥ ኢልና፣ ኩልማ እሳቶም ዓይኖም ደም ይመልእ። ስብሓንላህ። ውዚ ከዓ ረቢ ነጊሩና እዩ። ንምንታይ እዚ ሓሰደ ምን ዕንደ ኣንፉሲህም ስለ ዝበለና፣ እዚ ሓሰድ እዚ ካብ ሸይጣን ንኣደም ዓለይሂ ሰላም ዝጀመሮ፣ ኣብ ደቂ ሰባት እውን ለኣኑ፣ ቁል ኣዑዙ ብረቢ ናስ ክንቀርእ ከለና እንታይ ንብል? ብስሚላህ ራሕማን ራሒም፣ ቁል ኣዑዙ ብረቢ ናስ፣ መሊክ ናስ፣ ኢላሂ ናስ፣ ምን ሸሪ ልወስዋስ ልኸናስ፣ ኣለዚ ይወስዊሱ ፊ ሱዱሪ ናስ ሚነል ጅነቲ ወናስ። ኣብቲ ውሽጢ ኮይኑ ሸይጣን የወስውሰካ ምሽ? ደቂ ሰባት ከ ኣለዉ ከምዚኦም ሸያጢን ልኢንስ ዝበሃሉ። እዚኣቶም ሰባት እዮም፣ ግን ናይ ሸይጣን መንፈስ ሒዞም ዝኸዱ ማለት እዮም። እዚኦም ሸያጢን ልኢንስ ወልጅን ይበሃሉ። ሚነል ጅነቲ ወናስ። ልክዕ ከምቶም ኣጅናን ሰባት፣ ደቂ ሰባት ኣለዉ ከምኡ። እዚኣቶም ኩሉ ግዜ ከወስውሱኻ፣ ካብቲ ዲንካ ከውፅኡኻ ስለ ዝፅዕሩ፣ ነዚኣቶም ምውጋዶም። ብምንታይ ኢኻ ትውግዶም? ብዲንካ ቀጥ ኢልካ ክትከይድ ከለኻ፣ ኢማንካ ክብርትዕ ከሎ፣ ቁርኣንካ ክትሕዝ ከለኻ፣ እቲ ዲንካ ዝብሎ ኣብ ተግባር ክተውዕሎ ከለኻ፣ ደቅኻ ክተምህሮም ከለኻ፣ ናትካ ክትፈልጥ ከለኻ፣ እዚ በዚ ኢኻ ክትውግዶም ትኽእል እምበረይ ብፀርፊ ብገለ ብገለ ኣይኮነን። ላኪን መንነት፣ እቲ ናይ ሃይማኖትካ መንነት ምብርታዕ እዩ ዘድሊ። ለኣኑ ኣብቲ ዮም ኣልቅያማ ወይ ኣብቲ ቀብሪ ክንኣቱ ከለና ብመንነት ናይ ዲን ዳ ኢና ንሕተት እምበረይ ብናይ ሃገር ይኹን ብናይ ገለ ይኹን ብናይ ገለ ኣይኮና ንሕተት። መዓ ኢኑ እዚ ኩሉ ኣገዳሲ እዩ በርዱ። ኣይንገደስ ብዛዕባኡ ማለት ኣይኮነን። ኩሉ ኣገዳሲ በቲ ዲንና ዝብሎ። ካብቲ ዲንና ዘውፀአና እንተኾይኑ ግን ኣየድልየናን እዩ። ስለዚ ባረከላ ፊኩም፣ ጀዛኩምላ ኸይር። ሸር በልዎ። ወእንሻኣላህ ፅባሕ ከዓኒ ሰዓት 9 ናይ ምሸት ብስዊድን ማለት እዩ። ሰዓት 8 ብመካ ግዜ ማለት እዩ። እንሻኣላህ ክንኣቱ ኢና። ቀንዲ ነቶም ኣሕዋትና ሓገዝ ኣብዚ ረመዳን እዚ ዘድልዮም ኢፍጣር ክንደይ ሰብ ኩላትና ኣብፅሕዎ ንኩሉ ሰብ ብዙሕ ክኣቱ ተስፋ ይገብር። ክንደይ ሰብ ፋሚሊ ክንሕዝ ንኽእል ተዘጋጂና። ብዙሕ ኣይኮነን፣ ያዕኒ ንሓደ ፋሚሊ ብዙሕ ኣይኮነን እቲ ገንዘብ ዝወስድ ማለት እዩ። ተዘጋጀዉ። ባረከላ ፊኩም ወጀዛኩምላ ኸይር። اللهم ثبت علينا ديننا، اللهم ثبتنا على ديننا እዩ ዘብል ኣብዚ እዋን እዚ። ለኣኑ እቲ ፊተን ስለ ዝበዝሐ ረቢ ቀጥ የብለና ኣብቲ ዲንና፣ ኣብቲ እምነትና። اللهم حبب الإيمان إلينا وزينه في قلوبنا። ወኸይረኛ ረመዳን ንጥቀመሉ፣ ዲንና ንፈልጠሉ፣ ንመሃረሉ፣ ብዙሕ ንቐርአሉ፣ ካብዚ ባላ እዚ ረብል ዓለሚን ከዓ ዘውፅኣና፣ ንኩሉ ዝሞተ ኣስላማይ ከዓ ረቢ ይርሓመሉ፣ ረቢ ጀና ይበሎ እንዳበልኩ፣ እንሻኣላህ ኣብ ወርሒ ረመዳን እውን ብንእስ ዝበለ መልእኽትታት እንሻኣላህ ክንራኸብ ኢና። ዱዓ ግበሩ። ብዙሕ ዱዓ እዩ ዘድልየና ኣብዚ እዋን እዚ። ረቢ ይተብተና። ረቢ ካብቶም ሓሳዳትን ካብቶም ጸላእቲ ዲንናን ከዓ ረቢ የርሕቐና። ንዓኣቶም ከዓ ረብል ዓለሚን ባዕሉ ብኢዶምን ብእግሮምን ረቢ ይሓዞም ብቁድረትሂ ስብሓነሁ ወተዓላ። ሓንቲ ነገር ንሕና ከይገበርና፣ ለኣኑ እቲ ዲንና ኢላ የውም ዲን ስለ ዝኾነ፣ ማንም ዘርክበሉ የለን። ለኣኑ ምስ ረቢ ዝኾነ ማንም ዘርክበሉ የለን ማለት እዩ። فآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.